ዓቢና ንበል ሰመረ ሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዛዕባ ክሳድና ዝድርስ መሊሳ መን እዩ? ኣየወ ከይትሓስቦ በተን ዝብል ክሳብ ወለይትና እማቶ እናት ዓመፅቲ እምበርካ ክትፍፀም በባሓል ቀበርናዮ ማይ ምድረ ሰማይ ይላገብ ይጥመት ከም ኣብ ሓቂ ዝኸበርከ ትሕቶም ይከኣለን መንኪ በሊና ዶ ከይንበ ከም ጨርቂ ብሓሶት ከይትቕበል ሓቂ ግጀበትና ዓወትና ዘይሓፈይ ንሰላም ረጊፀን ሁከት ካብ መረፁ ኢዶም ከይእትዉ ዕንጨይቲ ካብ ቆረፁ ይርከብዋ መረር ብሓወይ ለቕመፁ ልዋም ንኽኣዮም ትንፋስ ኣይንሃቦም ክብረት ኣይፈቱን እዮም ምቕጥቃጥ ይፈውሱ። ንዓና ዝበልዎ ናብኣቶም ከጥረውዩ ኣብ ካተእሰቑ ኢሎም ተበደዩ ዓለም ረየቶም ተተልዓን ሰውዩ ሓፈተቕበሉ መዓል ኣታ ኣታ ሓዝረኸኩም ልቢ ኣለዎ። እዚ ኩሉ ክውቀሩ ዝርእሶም ከም ኣኽለካ ሰራዊቱ ምሉቕ ኢሎም ተዘይፈልጡ እዮም ዝብሎ። እቲ ምባል ይሕትዎ ወይ ምምለስ ገዛ ይሽኑ። እኳ እዚ ሓንኩ ልዕሊ ወዲ ሰብ ከም ዝንኦ ይቅበል። ንዓለም ክበቅዕ እያ ዝብዕባ። ነቲ ኣይገብሎም ኣይግብኦምን ማለት ባርያ ይህምኮም ይቀጠሉ። ህዝቢ ክጭንቁጡ ሓለፍ በሃልቲ ስዕረት ዘይምኽኖ ምድላይ ፈተንቲ ሳንቲማ ይረኸቡ መግረቲ ኮይኑ ኣይዞና ኣይዞና ምንታይ ኣይዞና ሻማ ሻማ ንበላ ተዓማምና ኣብ ኢላ ያቆና ሎማዓቲ ዓዲ ዓጋት የብልና ሓንቲ ታወስና ቀደም ንሸከልና ሽሕጥ ወዲና ኣይንመልስን ሰማይና ምንድና ወይ ንተርፍን ከይደለና ክብዳ ሓደ ኣንቲና ጠሪግና ሃየ ንሕፈት ግን ከም ንረክብ ዕርቃን የብልና። እታ ነጋ ዕላምና ጸባና ተስካይና እምበረ ህይወትና ማዕከልና ሽሻይና ብንፍረያ የለን ዓይና You have 86,400 seconds every day. Share and invite. ዋርሳይ፣ እዞም ሰባት ሕልሚ እዮም ሓሊፎም። ዘይጭበጥ ባህጊ፣ ዘይትርጎም ምጉት፣ ዘይሕባእ ውዲት ኣንቂሎም፣ መኸራ ሓይሎም፣ በትሪ ሃሰውሰው ኣሚቶም። ሕልምን ጋህድን ግን ክልተ ርእስታት እዩ እሞ፣ ሕልሚ ኸነሳሲ ኣይጠቕመናን እዩ። እዞም ሰባት ግን መን እዮም? መን እዮም? ማሕበር ልማኖ ትግራይ። ኣብ ድቃስ ሓሊፎም፣ ኣብ ጸጥቲ ዘሊሎም፣ ዋርሳይ ኣባሽተን ኣለዉ ደልቀዩ። ዋርሳይ እዞም ሰባት መን እዮም? ዋርሳይ ሰብ ሕልሚ መን መን እዮም፣ መን እዮም? ድቃስ ሓሊፎም ዓባይ ትግራይ እዮም። ዋርሳይ ኣባሽኽር ኣይፋልን። መን እዮም ከምዛ ጋሻ ዝምክሑ? መን እዮም ክሳብ ሓፈር ዝምክሑ? መን እዮም ከምዛ ጋሻ ዝምክሑ? መን እዮም ክሳብ ሓፈር ዝምክሑ? ዛንታ ክኾነካ ዋርሳ ኤረ፣ ኣታ የጥረዩ ክሳብ ሽረ። ሓቂ ክደግመልካ ውላድ ሳዋ፣ ተምሃሮ እዮም ነይሮም ክሳብ ሽዋ። ብንመልኮ ቋንቋ ተዛሪቦም፣ 30 ዓመታት ተሰኪዖም። ብንመልኮ ቋንቋ ተዛሪቦም፣ 30 ዓመታት ተሰኪዖም። ደጀኑ መዲና ምበተሮም፣ ርኦም ኔርና ብረቶም ዝናሮም። ኣየጋዶ ሓያላት ተጋይሮም፣ ግርምዛ ዘይንፈልጦ ንሻጡ። ዋርሳይ፣ እዞም ሰባት ኣብ ጸድቂ እዮም ዘሊሎም። ንመሬቱ መሪር መዋእል ዘሕለፈ፣ ንመሬቱ ረዚን ዋጋ ዝኸፈለ፣ ብፍቕሪ ሃገሩ ዝነድድ ህዝቢ ሞሳ እምበር ግድዐ ኣይጻምኡን እዩ። ናበይ እዩ ግን? ከመይ እዩ ዝጽላለ? ዋርሳይ እዞም ሰባት መን እዮም? ዋርሳይ ሰብ ሕድሪ መን እዮም፣ መን እዮም? ኣብ ድቃስ ሓሊፎም ዓባይ ትግራይ ደልዮም፣ ዋርሳይ ኣባሽኽር ኣይፋልን ካልኦም። ናበዮም፣ ናበዮም ዝጥለለ? ናበዮም፣ ናበዮም ዝጥለለ? ኣባና ዶ ውዲት ተኣሊሙ? መሬት ኩሉ ታሪኹ ኤሪትራ ክበሃል ሕራይ ሰላም ሰላም ኩልኹም ተኸታተልቲ መደብና፣ መደብ ደቂ ሓተ ልቢ፣ ከመይ ውዒልኩም? ከመይ ኣምሲኹም? ከመይ ኢልኩም ቀኒኹም? ከምቲ ወትሩ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ኣብ ዓለም እንተሎ ህዝብና ህዝቢ ኤርትራ እዩ። ሰላም ልዕሊ ማንም ክብርቲ ምዃና ክቡራት ዝኸፈለላ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ሰላምኩም ትብሉኒ ተጠራጢረ ኣይፈልጥን። ስለዚ ሰላም ግን ባህርያዊ ስለ ዝኾነ ከመይ ውዒልኩም? ከመይ ኢልኩም ቀኒኹም? እዚ ገጽኩም ሲ ፍሽኽ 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 ይብል ኣሎ። እዚ ግንባርኩም ሲ መሊሱ እንታይ ከም ዝገብረልኒ ኣሎ? ከምዚ እንታይ ደኣ ኢኹም ኮንኩም? ንስኹም ዘይሰሓቕኩም ደኣ መን ክስሕቕ? ሎሚ ዘይሰሓስሓቕኩም ደኣ መን ክስዕስዕ? ሎሚ ዘይተሓበንኩም ደኣ መን ከ ክሕበን? እምበኣር ናይ ሎሚ መደብና መደብ ደቂ ሓደ ልቢ እዛ ትርእይዋ ዘለኹም ኣርእስትና ኤሪትራዊ ልዕሊ ህይወቱ ሃገሩን ህዝቡን የፍቅር። ኤሪትራዊ፣ ክደግመልኩም እየ፣ ኤሪትራዊ ልዕሊ ህይወቱ ሃገሩን ህዝቡን የፍቅር። ኣየናይ ኤርትራዊ? መን እቲ ኤርትራዊ? ንዓኹም ኣርእስቲ ጥራይ የቕርብ። ኣየናይ ኸ እቲ ኤርትራዊ? ከመይ ዝበለ እዩ? ኣበየናይ ዓለም እዩ ኸ ዝርከብ? እንታይ ይመስል? ስለዚ ንዓኹም ምግዳፍ ኣይሓምቕን፣ እስኹም ከዓ ምምላስ ኣይትሓምቁን። ስለዚ ሃይ በሉኒ ከምቲ ልሙድ፣ ኣነ ኸ ሓንቲ ሙዚቃ ከጋብዘኩም እየ። ናብታ ሙዚቃ ከብለኩም። Neuen Bügeleisen, nur von ኦኬ። ህዝቢ ማለት ናይ ሓድነት ዜማ እናዘመረ ብጽንዓቱ ብትውፊቱ ዓወት ዝኸመረ ህዝቢ ማለት ዘይብተኽ ዘይሰሰሰ ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ሰዓረ። ህዝቢ ኤርትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ሰዓረ። ህዝቢ ኤርትራ ስምረኹም ሰዒራ። ናይ ክፋት ነፋሪት እንዳወቅዑ ዝዘመኑ ዝነበረ እንዳሰጡ ክጥልሉ ሎሚ ደሚም በዓል ኣንበስሪኡ ዓላም ዘይበለቶ ንሰናይኩም ጽቡቕ ዘየሕለሞ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተበትክቢ ዕረት ዓሞ ፍረዘ ሰምሪ። ኣየ ደቂ ፍቕሪ ብመስዋእቲ ዝተረፈት ክብሪ ዕረት ዓሞ ፍረዘ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ቁጽሪ ንሓድነትኩም የኮን ሓያሊ መሬት ዓለም ተኾነ ትስዕሩ ጸበባ ብስምረት ኣላይ ስንፎን ትዘሪ መሬት ዓለም ተኾነ ትስዕሩ ጸበባ ብስምረት ኣላይ ስንፎን ትዘሪ። ስምረኹም ዘይነጻጸል ከም ገነት ጽድቅን መቓልሕ ስምረትኩም ዜማ እምነት ሓቅን ድምፅኹም ትምህርትን ኣብ ነጎዳ እምበርትን ሳላ ተፈጠርኩም ኣብ ቅድስቲ ምድሪ ዛጊድ ከሊልኩምና ብገጽ ስምሪ ዓጅበ ፍቅሪ ከይጸለኹም ናብ ልሳን ጎዳቦ ስምረት ኣይወዲልኩም ተዛሪ ዓደቦ። ዓደየ፣ ዓደየ፣ ወሌላ፣ ዝሙዕኩም ሲድር ተሓትላ፣ ጅጋኑ ወሊዳ፣ እሰይ ክንደይ ተዓዲላ። ዓደይ ዓደይ፣ ወሌራ፣ ውዕኩምሲ ድርታሓዱላ፣ ጅጋኑ ወሊዳ፣ እሰይ ክንደይ ተዓዲላ። ሰዓሪ፣ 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 ሰዓሪ። ሰዓሪ፣ ሰዓሪ፣ ሰዓሪ። ሰዓሪ፣ ሰዓሪ፣ ሰዓሪ። ንማእከል ትስያፉ ንጽንዓት ዕርቅን፣ ስምርኹም ዘይነጻጽር ከም ገነት ጽድቅን፣ በባልዕ ስምረትኩም ዜማ እምነት ሓቅን፣ ድምጽኹም ዝብርትዕ ካብ ነጎዳ መጽእ፣ ወስታ ትገንሑ ኢሉ ዝወርወረ፣ ኣባይኩም ይደፍእ ወይ ተብለኪ ኤረ። ሰዓሪ ሳላ ተተከልኩ ኣብ ቅድስቲ ምድሪ፣ ታሪክ ተሊኩና ብገገራ ስምሪ፣ ዓጀብ ፍቅሪ። ዓደይ ዓደይ፣ ሪባሳ ወሌራ፣ ውዕልኩምሲ ድርታሓቱላ፣ ጅጋኑ ወሊዳ፣ እሰይ ክንደይ ተዓዲላ። ዓደይ ዓደይ፣ ሪባሳ ወሌራ፣ ውዕልኩምሲ ድርታሓቱላ፣ ጅጋኑ ወሊዳ፣ እሰይ ክንደይ ተዓዲላ። ሰዓሪ፣ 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 ሰዓሪ። ሰዓሪ፣ ሰዓሪ፣ ሰዓሪ። ሰዓሪ፣ ሰዓሪ፣ ሰዓሪ። ሓራይ ሕጂ እውን ክደግመኩም እየ፣ ሃይ ክሳብ ትብሉኒ። እንተ ደንጎይኩም ግን እንታይ እዮም ዝብሉ ኣቦታትና? እ? ወ ተስፊ፣ ሰናይ። መርሓባ፣ ሰናይ። ሰላመት። أكيد أنت. الحمد لله. مبسوطين. سنة اللي يتم. الحمد لله، كانت عم كنت جنبون ستي. والله بون كنت تسمع قليل، نوايا خانت تلقى لما تنوايا قليل. يبقى خير كبون نفسك. لا، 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 نفسك. شفق لكم اللي. والله لا دينا كلها قالوا يعني صراحتنا. سمعتني؟ ألا دام قد كبر حبري يا هو شباب نوت استغفر الله. استغفر الله العظيم، استغفر الله العظيم. أنا بعلي. لبحي ترى إيه؟ ولا شيء بترى، ولا تود اللي بس كذا. أنا بعلي اللي دوار نقفا معارك على ديوا أخباري، ألا بك أخبار هو الناس. والله أخبار تبلنا لك. اللي روادي اللي بل سامع على روادي سامع، أنا نو سنة تعدنا روادي ما هلا. أنا ناس عن وين أنا جاكبا. أنا ولا مراي بس. لا إله إلا الله. كسنة بقى. سمعني. أنا أكان ريان قسكو. أسكن فبصح. أيوه. وديبو لا. ወነን ሃሎ ኣዋልድ ደለሬ መሸሊላ። ቀያሕ ተልብሎ ምን ጠልም ወምን ክፍኤ ወሲማ። ወናዲ ወጠንት ልሕላየ ካድረ ባልስኪማ። ሕላይ ምን ኣስታህል ፈንቅል ፍረዲና ሰሚነ ፉክት ሓይስ ምጠሪቅ ናይ ሰሚና። ዕላይ ኩሉ ዝሓልይዎ ረከት ዓቢር ሓንጎሉ። ዕላይ ምድር ላስታሂል እንደትባረክ ከረሙ። ወሕላይ ሓጥር ላስታሂል ምስሉ ለገት ኮፈኑ። ወሕላይ ሸዓብና ላስታሂል ብተሪኩ ሓበኑ። ወሕላይ ሸሂድ ላስታሂል መይት ጀላብ ወጣኑ። ሕላይ ፍቲ ሞዴል ትንሓልፍ ሓኮ ዘመኑ ሊሊት ለሳሕል ይሰባ። ሕላይ ምንቶም ጃላጣት ፖሊስ ንሽከመት ቃዲ። ዓሰሚን ከንፈርኪ ምንተተን ሰራዲ። ትልፍዝዮን መንፋት ሓኩ ወፈናዲ ሊድ ሕላይ ኮነ ኮኖት ቱላናዲ። ሕላይ ገባ ገራምሕ ምን ርእሰ ሬር ዋጥቃ። ሕላይ ሰልፈኒ ሓረግ ልሃባካ። ሓልያተ ድዩናት ኸምሽ በሉ ምንካ። ሕላይ የማነ ባርያት ወምን ዓዩኑ ናሽፋ። ወሕላይ እድሪስ ወድ አሚር ቱብ ደሪሩ ናዳ። ሕላይ ለዮም ሃላይ ሳገማ ወይሳብካ። ሕላይ ሕሙም ህሌካ ባይካ ኮፈረ ካብካ ቀናት ማንቃሽና ሐኪም ልናብሓካ። ሕላይ ተዓርብ ህሌካ ዲብል ዘመን ለእኪር። ታንገዋገ ህሌካ ክማታ ለሰፊር። ዮም ጣብር ገባካ ወስከር ዓልካ በዲር ባርያ ይረከብካ ወወድ አሚር። ሹካ ናሽፋ እትሚ ምን ማይ ሓርብ ወዚር። እማሳንቆን አምራካ ከበሮታት ወሸሊል ጅሩን ከረዲብካ ሰብ ኦርጋናት ወሓዲን። ውላድ ሸሆደ ዲብል ሕላይ እንደ በዴ። ፈናን ትለ ልሳረር ወኦርጋን ኒቅኒቅ ወዴ። ሕላይ ስሩቅ ርኤና ወባዕሉ እንደ ሸኬ። ሕላይ ሰለፍየት ምን አየግል ትፈዴ። ሕላይ ዕቁበ ጋብር ትምዓኒ ወተሪክ ምን ተዓዴ። ወሕላይ አብራር ወልዕስማንቱ ሽዕር ወታልሒን ተንሴ። ወሕላይ ሐመድ ወሼክቱ ጀምሁር ዕጃጅ ወዴ። ቃኑን ጀዲድ ማተ ሀላ ምን አያ ካንቲ እንደሌ። ሕላይ ረዱ ምን ረክብ መይት ሀላ ልትፈሌ። ተርሲም ሕዱድ ሚተ ሕላይ ከለጅነት እባ ልትገሜ። ሕላይ ገቢል ፈርዱ ለክፍ ምን ወልሐሬ። ሕራይ እምበኣር ክንጅምር ኢና። ሃይ ዝበልኩም ኣለኹም መስለኒ። ኦከይ፣ ሕራይ። ኦከይ። ራህዋ ቀሺ፣ ጓል ቀሺ። ሄሎ፣ ጓል ቀሺ፣ ከመይ ውዒልኪ? እግዚኣብሔር ይመስገን፣ ደሓን ዲኺ? ከመይ ውዒልኪ? ሕራይ ግርም፣ እንታይ ክትብልና? እወ፣ ኤርትራዊ ሲ ካብ ነብሱስ ሃገሩ የፍቅር እንድያ ዘላ እታ ኣርእስቲ። እወ። እወ፣ ሃገሩ የፍቅር ልክዕ እዩ። ምኽንያቱ፣ ሕሉፍ ተመክሮ ኣሎ፣ ዋላ ብሕጂ ንሪኦ ዘለና ዝኾነ ኤርትራዊ ልዕሊ ነብሱ ሃገሩ እዩ ዘፍቅር። ምኽንያቱ ዋላ ካብቲ ናይ ሰውራና ተበጊስካ ንበረኻ ክወፍር ከሎ፣ ንበረኻ ገጹ ወፊሩ ምእንቲ ክመውት፣ ጥሜት ከም ዘሎ፣ ዕርቃን ከም ዘሎ፣ ሕሰም ከም ዘሎ፣ ንድሕሪት ከይበለ፣ መርዓት ካብ ንእዳ፣ መርዓዊ ካብ መርዓቱ እዩ ንበረኻ ወፊሩ። ተማሃራይ ከዓ ፒርኡ ደርብዩ፣ ዋላ ቀሺ ወፊርዎ እቲ በረኻ፣ ዋላ ሸኽ ወፊርዎ። ምእንቲ ሃገር፣ በኹርን ሕሳስን ደም ዝተሳተፎ ሰውራ ኤርትራ፣ ድሓር ከዓኒ መስዋእቲ ከዓ ብዕፅፍን ብዳብልኒ ንድሕሪት ከይበለ ዋላ ገዛ፣ ዳሕራይ ኣላይ ደይብልና ስድራ ቤት ገዲፉ ኣዴታትን ኣቦታትን ኸማን ነፍሶም፣ ኣወፍዮም ማለት እዩ። በታ ደላቶም ዓቕሞም ሓፋሽ ውድባት ኮይኖም ዝለዓለ እናተለኣኹ ኣብ ውሽጢ ከተማ ኮይኖም ወረቐት ኣባፃፅሑ ብዘለዎም ሓበሬታ እናሃቡ ነታ ህይወቶም ሲ ምእንቲ ሃገር ኩሉ ድሕሪ ሃገር ኢሎም ህይወቶም ዝኸፈሉ ማለት እዩ። ህይወት ክትከፍል ከለኻ ህይወት ካልኣይ ግዜ ደይ ትምለስ ንመስዋእቲ ክትውፍያ ከለኻ ንሃገር ኢልካ ኢኻ እምበር ድሕሪ ሞት ሜትካ ክንደይ ትምለስ ዝኾነ ዝፈልጦ እዩ። ምስቲ ሞት ከማን ልዕሊ መስዋእቲ ሕሰም ስጋዕታ መስዋእቲ ድቃስ እያ። ልዕሊ መስዋእቲ ሕሰም፣ ጥሜት፣ ዕርቃን፣ ከርተት፣ እዚ ኩሉ እዚ ተቐቢሉ ጥራሕ ሃገር ይርሃዋ ናጽነታ ትርከብ እምበር ኢሉ ዝተወፈየ ህዝቢ ኤርትራ ልዕሊ ነፍሱ ሃገሩ ኣፍቂሩ ዝርአናዮ ብናይ ሕጂ ኸማን ተምሃራይ ስክ ተማሂሩ ትምህርቱ ወዲኡ ንስራሕ ጽቡቕ ኩርሲ ቤት ጽሕፈት ትሕዚ ኢሉ ወፊሩ ጊንከ ሃገር ምስ ተባሃለት ከም ቆፉ ተተንከፈ ንህቢ ወፊሩ እዩ። ሃገር ከዓ ኣድሒኑ ማለት እዩ። ናይ ትማል ኣብነት እዚ ዝርአናዮ እንታይ እዩ? እዚ ናይ ትማል ዝርአናዮ ኣብ ማእከል ገዝኦ፣ እንታይ ክመፁ ከም ምዃኑ እናፈለጠ ንሃገረይ ኣርሄ ኣነ ዋላ ንመስዋእቲ ተወፊ እኳ ንመስዋእቲ ንህይወት ይህዋ ደቀ ኣይበለ ስድራ ኣይበለ ንነፍሲ ኣይበለ እንታይ ከጓንፎ እንዳፈለጠ እዩ ተጠቢስዋ እዛ ናይ ትማል ብካልኦት ሃገራት ዘይገብርኦ ማለት እዩ። ናይ ቀደም ኣዴታት ዓጣልያን ትሕሪና መስዋእቲ ምኽባል እንታይ ማለት እዩ? ማህፀነን ትሕሪ ኣንቲነን ወላዳት ከለዋ ውላድ ዘይብለን መራሒ ዘይብለን ኩሉ ንሰውራ ሽቓቕ ናይ እናማተን ሓፂበን ዓፅመይ ደመይ ንዓኺ ሃገረይ ኢለን ክውፈያ ከለዋ ልዕሊ ነፍሰን ስድረአን ሃገረን ነዛ ሃገር እዚኣ ፀሓይ ትሕር በሪቕዋ። እዘን ገዳይም ተጋደልቲ እንታይ ኢለን ሕተታ? መስዋእቲ ተኸፊሉ ውላድ ዘይብለን መራሒ ዘይብለን እየን ተሪፈን ዘለዋ። ግን ከ ናጽነት ምርካብና ንሕና ክንኣትል ናይ ሓሰብና ናጽነት ተወሊዓታ ዝደለናያ ስዋት ከማን ደፊንናዮም ኣቲና ኢለን በዝለዓለ ንነፍሰን ባዕለን ሞራል ሂበን እልል ዝበላ ገዳይም ተጋደልቲ ኣለዋ። ካብአን ዘይፍለያ ዘን ናይ ዓጠልያን ናይ ወፃእን ዘለዋን ከዓኒ ብገንዘበን ብነፍሰን ካብ ስጋዕ ዘለወን ዓቕመን ካብ ነፍሰን ንላዕሊ ካብ ስድረን ንላዕሊ ሃገረይ ስለ ዝበላ ከዓኒ ከም ዝኾነ ኹን ከምቲ በረኻ ዘሎ ተጋደላይ ከምኡ ተወፍየን ካብ ዝሰርሓ ርኢኻ ኣብ ካልእ ዓዲ ዘይተረእየ ኣብ ካልእ ሃገር። ምክንያቱ ካብ ወፃእ ካብ ሶቭየትን ካብ ኣሜሪካን ክመፅእ ከሎ ሓደ ምሁር ድግሪታት ዝሰቐለ ንነፍሱ ይበለን ካብቲ ዓራት ፅቡቕን ትምህርቱ ክንደይ ድግሪታት ሰለስተ ኣርባዕተ ድግሪ ገዲፉ ሚልዮናት ገንዘቡ ክወስዶ ዝግብኦ ነፍሱ ከይፈተወ ንበረኻ ይወፊሩ ምእንቲ እዛ ሃገር እዚኣ ክርህዋ ንመፃኢ ወለዶ ሰላም ገይሩ ክነብር ምእንቲ ዝሓድሽ ወለዶ ንነፍሱ ከይበለ ሕለፍ ዓወት ንሓፋሽ ሰዓበኒ ካብ ተረፍካ ከዓ ሃገር ህነፅ ኢሉ ዝሓለፈ ኤርትራዊ ጥራሕ እዩ። ነዚ ከዓኒ ካልእ ዓለም ዘይትገብሮ እዩ ገይሩ እሞኒ ይእከሎ ሄኖክ ምእንቲ ንኻልእ ክኾኖ ከዓ። ሕራይ ጓልቀሺ ኣነ እውን ኣዝየ የመስግነኪ። ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምብፃሕኺ የቐንየለይ። ሽኩራን። ዓፍዋን። ሕራይ ካልኦት እውን ዘለኹም ኣይመስለንን ሃይ በሉኒ። ምኽንያቱ እቲ ዕድል ቅድም ንዓኹም ክበኩም ካልእ እውን ሓሳብኩም ክትገልፁ ፅብቕ ዝበለ ቻርጅ ከዓ ክንገብር። ስለዚ እቲ ቻርጅ ናትኩም ካይ ሓይሊ ዘለዎ ኣብቲ ናተይ ጥራሕ ከይከውን ሓንቲ ሙዚቃ ድሓን ዋላ ሽሽ ከብለኩም። ምኽንያቱ ኦኬ። ኦኬ። እምበሃር፣ ሃረም፣ ሃረም፣ እምበሃር፣ ሃረም፣ ሃረም፣ ሱር ካልእ ብህዝቢ። ግሙም ኣልማዝ፣ ግሙም ኣልማዝ፣ ዘይርከብ ወስ። እምበሃር፣ ሃረም፣ ሃረም፣ እምበሃር፣ ሃረም፣ ሃረም፣ ኣረ ሱርካ ልኽህብ ድሙቕ ኣልማዝ፣ ድሙቕ ኣልማዝ ዘይርከብ ወዝቢ። ማዕበል ቀለም ተቓዒ ዘይገልጾ፣ ባዕልና ዓዝ ምስልኻ ዘይቆርጾ። ኢደ ጨበጠኒ ብኻረም ጎልባጥ ጸገም ብጽፍሩ ዝኽልክል። ሃረመይ ከም ሱዳን ሸበርካ፣ ሃረመይ ጸላኢ ተግርዕ፣ ሃረመይ ከውሕካ ትጠልዕ፣ ሃረመይ ንስካ ትጽውዕ፣ ኣሓሒሻ ኢኻ ሃረም ጨባር ዳንጋ፣ ኣፎም ዝተሓፍር ይቕንዳ ንድራጋ። ሃረመይ፣ ሃረመይ ፍሽኽታኻ ጩራ ሰማይ ኮይኑ፣ ሃረመይ ዕውር ዘመን ዝተኸፍተ ዓይኑ። እምበሃር፣ ሃረም፣ ሃረም፣ እምበሃር፣ ሃረም፣ ሃረም፣ ሱርካ ልብስ፣ ድሙቕ ኣልማዝ፣ ድሙቕ ኣልማዝ፣ ዘይርከብ ወሲ። ንጉስ ኣልማዝ ኣብ ውሽጢ ጸሓይ፣ ሰርቢ ደምካ ምስ ዝናብ ሓቢሩ፣ ንኸማና ንኹሉ ነስሚሩ። ማዕበል ቀደም ከማኒ ዘይቆርጾ፣ ባዕድና ሓዝ ምስልኻ ዘይቆርጾ። ኢደ ጨበጠኒ ብኻረም ጎልባጥ ጸገም ብጽፍሩ ዝኽልክል። ሃረመይ፣ ሃረመይ፣ ሃረመይ ፒራሚድ ሰኒካ፣ ሃረመይ ኩሉ በጠጆ፣ ሃረመይ ሃረሚ ናትዩ፣ ሃረመይ ፍጡር ብላህጁ፣ ደበና ንበዶስ ይበሉ ዶ ኮይኖም፣ ግራት ብራሃትካ ክጸግብ ኣብ ማዕዶ። ሃረመይ፣ ሃረመይ ፍሽኽታኻ ጩራ ሰማይ ኮይኑ፣ ሃረመይ ዕውር ዘመን ዝተኸፍተ ዓይኑ። ሃረመይ ፍሽኽታኻ ጩራ ሰማይ ኮይኑ፣ ሃረመይ ዕውር ዘመን ዝተኸፍተ ዓይኑ። ሃረም ዓሻ ድሙቕ ኣብነት ዓለም፣ ኣብነት ዓለም። ኣኻ ሃረም ዓሻ ድሙቕ ኣብነት ዓለም፣ ኣብነት ዓለም። ተወዛፊ ሰላም ቅያታትካ ዝደጋግም ሃረመይ፣ ተጓዘ መንበሳ ምስጋና እንዳኣሉ፣ ሃረም ንኽብረካ ሳኣን ዘምቃሉ፣ ሳኣን ዘምቃሉ። ሕራይ እንተለኹም ኣብ ኢንባክስ ክርእየ፣ እንተዘየለኹም ግን ክንጅምር ኢና ማለት እዩ። ዘለኹም ኣይመስለንን። ስለዚ ኣብ መግለጺ፣ ምኽንያቱ ግዜ ክንቁጥብ፣ ኣነ ከዓ ሓውሲ ድኽምክም ኢለ ስለ ዘለኹ መስለኒ። ስለዚ እምበሓር እዛ ርእስትና ከምዚ ጓል ቀሺ ክትብሎ ዝጸንሐ ኣብ ኣርባዕተ ሓሙሽተ ከፋፊለ በቢ ንዓይ ክጥዕመኒ ዝኽእል ክገልጾ ክፍትን እየ። ምኽንያቱ ኤርትራዊ ልዕሊ ሃገሩ ወይ ልዕሊ ህይወቱ ሃገሩን ህዝቡን የፍቅር ክንብል ከለና ንማንም ዝድሕድሶ ነገር ኣይኮነን፣ ፍሉጥ ነገር እዩ። ብኸመይ እዩ ግን? ምክንያቱ ኩሉ ሃገረይ ፍቅር እየ፣ ኣነ ከም ዝገብር እየ፣ ኣነ ከም ዝገብር እየ ብል ኸውን እዩ። ናትና ግን ንምንታይ እዩ ዳ ከም ካልእ ኮይኑ? ምናልባት ኣብ ጽንኩር ኩነታት፣ ኣብ ጸላም ግዜ፣ ኣብ ሓያል ግዜ ተፈቲኑ ዝሓለፈ ህዝቢ እንተሎ ህዝቢ ኤርትራ እዩ፣ መንግስቲ እንተሎ ከዓ መንግስቲ ኤርትራ እዩ። ኣብ ጽንኩር ኩነታት ዘይተፈተነ ህዝብን ሃገርን ሃገር ኣይክትከውን እያ፣ እቲ ህዝቢ እውን ህዝቢ ክህሉ ኣይክእልን እዩ። ኩላህና ንሰማማዓሉ እንዲና ሓቀይ፣ እዚ ሓቂ እዚ። ምክንያቱ ኣብ ጽንኩር ኩነታት እንድሕር ዘይሰገራ፣ እዘን ንሪአን ዘለና በዓል ሊብያ ኣብ ጽንኩር ኩነታት ኣይሰገራን። በዓል ቱኒዝ ንሪአን ኣለና፣ ከመይ ከመይ ይብላ ኣለዋ። በዓል ዒራቅ ንሪአን ኣለና፣ ኣብ ጽንኩር ኩነታት ኣይሰገርኦን። በዓል ሲርያ ከዓ ንሪአን ኣለና፣ ኣብ ጽንኩር ኩነታት ኣይሰገርኦን። ኣብ ጽንኩር ኩነታት እዘን ጎረባብትና እውን ንሪአን ኣለና፣ በዓል ኢትዮጵያ ባልዓ ከም ናይ ኣድጊ ማለት እዩ። እዚ ሕጂ ኣብ ጽንኩር ኩነታት፣ ንጽንኩር ኩነታት ዝሰግር መንግስትን ህዝብን እንተሎ ወይ ዜጋ እንተሎ ዜጋ ኤርትራዊ ጥራይ እዩ። ምናልባት ሕጂ ቀሊል ይመስሎ ኸውን ሰብ፣ ንሕና ዓለም እዛ ንሪኣ ዘለና ንዓና ንምሽጣን ብውሕዱ ጥራሕ ንሕና ኣነ ንስኹም ካብ ደንከብናሉ ጥራይ ንፈልጦ ሲ ብእገዳ ጥራይ ሲ 9 ዓመት ወይ ከዓ 10 ዓመት ንዓና ንምሽጣን ሰሜን ኮርያ ተባሂልና። ዝኾነ ዜጋ ኣብ ኤርትራ ከይኣቱ፣ ዝኾነ ዜጋ ካብ ኤርትራ ከይወፅእ፣ መሰላ ከይትረክብ፣ መሰላ ተሓሪምዋ። ነዚ ትሰግር ሃገር ግን እንታይ ኢሉ ነይሩ መስለኩም ክቡር መራሕና? ኩሎም ረብሪቦም ባዕላቶም መፂኦም ክኩሕኩሑና እዮም። ኣሜሪካ እታ ድሓየለት ትማሊ ኣስመራ ኣትያ ሕጂ ትኩሕኩሕ ኣላ፣ ኮፍ ኢላ ኣሳፊሓ፣ ኣንቱም ጀጋኑ፣ ኣንቱም ፋርሳት፣ ኣንቱም ንፉዓት፣ መን ከማኹም ትብል ኣላ። ኳሕኩሕናዮም ዲና? ኣይኳሕኳሕናዮም። ኳሕኩሖምና ግን ከምቲ ዝበሉ ከዓ ነዚ ንዓና ክኩሕኩሕና ዘብቅዐ ሓያል ዘይሰዓር መሪሕነት እዩ። መሪሕነት ህዝባዊ ግንባር ምናልባት በዞም ሓደ ክልተ ዘይተማህዘሉ ነገር የለን፣ ኣብ ልዕሊኡ ዘይተኣወጀ ከዓ የለን። ኣቦታትና ወይ መራሕትና ብዘይ ደሞዝ ንመስዋእቲ ቀሊል እዩ፣ ከምዚ ጓል ቀሺ ዝበለቶ መስዋእቲ ኣይትሪኦ ኣይትሰምዖን ኢኻ። ብሂወት ከለኻ መስዋእቲ ዝኽፈል እቲ ድኸበደ እዩ። ኣነ ንስኹም ክንፀሮ ዘይንኽእል ዝፀሩ መራሕቲ ኣለውና። ኣነ ንስኹም ክንፀሮ ዘይንኽእል መሪሕነት ኣለና። ኣነ ንስኹም ክንፀሮ ዘይንኽእል ህዝቢ ኣለና። ምኽንያቱ ህዝቢ ኤሪትራ ኩሉ ኣብ ውሽጥን ኣብ ደገን ሃምን ቀልቡን ልቡ እንታይ እያ? ትርግታ ናቱ ሃገረይን ህዝበይን እያ ትብል ከምዚ ኢላ። ከምኡ እንተዘይገብሩ ነይሮም እዚ ኩሉ ኣብ ልዕሊኦም ዝተኣወጀ ጸሊም ሓሶት፣ ጸሊም ክሕደት፣ ጸሊም ጥልመት ኣብ ልዕሊ መራሕትና እንታይ ምዃንና ኤርትራዊ ሃምን ቀልቡን ሃገረይ ህዝበይ እንተዘይብል ነይሩ መሃለና ኢልኩም ትሓስቡ? ኣይመሃለና። ሓደ ኣብነት ትማሊ እቲ ኤርትራዊ መን ምዃኑ ዝገልጽ ሓውና ወይ ከዓ ብጻይና ያዕቆብ ኣብ ለንደን ኣብ ዓዶም ከምዚ ትማሊ ዝገበሮ ንማርቲን ፕላውት እንታይ ገይርዎ? ማርቲን ፕላውት ሓደ ካብቶም ኣንጻር ኤርትራ ክትእገድ፣ ኤርትራ ክትጠፍእ፣ ሕጂ ሕጂ ከማን ናጽነት ገና ይረኸበን ህዝቢ ኤርትራ ኢሉ ኣብ ፕሮፓጋንዳ ብሓሶት እናሸጠ፣ ብሓሶት እናጠለመ ህዝቢ ዝጥፍእን ኮለሊት ኣሕዋትና ሸይጡ ዝበልዕን ማለት እዩ። ሓደ ካብቶም መጋበርያ እዩ። ኤርትራዊ ግን ልዕሊ ህዝቡን ሃገሩን፣ ልዕሊ ህይወቱ ማለት እዩ፣ ሃገሩን ህዝቡን ስለ ዘፍቅር ንኹሉ ማሕለኻታት ናይ ዓለም እንታይ ጌርናዮ? ኳሕኲሖም ናብ ገዛና መጺኦም ሲ፣ ኣንቱም ኤርትራውያን፣ እወ፣ ተካል መዓልቲ ውዒልና ምስዚ ናይ ጸጋም ሳእንሲ ዕርክነት ጌርና፣ ቢልዮናት ዶላራት ሰሊዕና ኣይሰለጠናን እሞ ምሳኹም ሰሪሕና ክንበልዕ ሲ እፍቀደና ድዩ ተባሂሉ ንሓደ 100 ዓመት፣ ሓደ ክፍለ ዘመን ሙሉእ ኣንጻርና ትኸይድ ነበረት ኣሜሪካ ደስገደን ደንበርከኸን እንተለና ክብርን ሞሳን ይኹኖ ንህዝብን መንግስትን ኤርትራ። ትካቦን ምጽወታን ዘይኣምን እንተለና ክብርን ሞሳን ግብኦ ህዝብን መንግስትን ኤርትራ። ስለዚ ህዝቢ ኤርትራ እንታይ እዩ? ኤርትራዊ ኩሉ ግዜ ልዕሊ ህይወቱ ሃገሩን ህዝቡን ስለ ዘፍቅር ኣብ ዓለም ዝሓየልና ኮይንና ወፂናስ፣ እነሆ እቶም ሓያላት ዝበሃሉ፣ እቶም ብሚሳይላት ዘይደሃሉ ዓለም ትሰግደሎም፣ እንኳን ዘን ዘለናን ኤውሮጳ ይኹና ዋላ ኤሽያ ኣብ ኣሜሪካ ዝሰግዱ፣ ኣሜሪካ ግን ኣብ ኤርትራ ከይዳ ትሰግድ ኣላ። ኣብኡ ኣኼባ ግበር ኣሎ። እንታይ ትገብር ኣለኹም ትሪእዎ ኣለኹም። ሓደ ካብቲ ንሕና ክንብል ከለና ንሕና ደብል ታሪክ ዘለና እዩ። ኤርትራዊ ክንብል ከለና ከም ሓደ ጥቕስ ከብሎ ብዘይ ደሞዝ ንመስዋእቲ ድቀዳደም፣ ብዘይ ደሞዝ ንመስዋእቲ ድቀዳደም ኣብ ዓለም ኣሎ ድዩ? ንመስዋእቲ እኳ እዩ። ነዛ ዓለም ክፍለያስ ብዘይ ደሞዝ ዝኾነ ይኹን ጥራይ ንመስዋእቲ እሞ እቲ ኣሰዋዋእ እውን ክብሪ ዘለዎ እዩ። ንእስ ዝበለ እንተሎ ንዓስኻ ፅናሕ ሓንሳእ፣ ንዓ ደኣ እስኻ እንታይ ገበርካ፣ ንዓ ደኣ እስኺ እንታይ ገበርኪ ኢሉ ንመስዋእቲ ዝቀዳደም ከም ሕሩይ ሕሩያት ገንሸል ከምዚ ናይ ፋስጋ በጊዕ ንመስዋእቲ ዝተኸፍለ ወይ ንመስዋእቲ ዝኸፈለ እንተሎ ብዘይ ዝኾነ ይኹን ደሞዝ እኳ ደኣ ጥሜት፣ ዕርቃን፣ መከራን ሽግርን ዝረኸቦ ንመስዋእቲ ከም ገንሸል ባዕሉ ህይወቱ ንክብሪ ህዝብን ሃገርን ዝውፈ እንተሎ ኤርትራዊ ጥራይ። እዚ ከምዚ ኢሉ ዝሓለፈ ታሪክ ወይ ከምዚ ኢሉ ተሰኒዱ ዝጸንሐና ታሪክ፣ ታሪክ መወከሲ ናይዚ ሕጂ ዘለና ኩነታት። ታሪክ ናይ በዓል ኣቦና ዘርኣይ ደረስ፣ ታሪክ ናይ በዓል ኣቦና ዓሊ ሰይድ ዓብደላ፣ ታሪክ ሕጂ ከዓ መን እንተኮይኑ ኣሎ? እቶም ንኣሽቱ እንታይ ክብሉ እዮም? ናይ ኣቦና ያዕቆብ ክበሃል እዩ። እዚ ታሪክ እውን ሓደ ስኑድ እዩ። ንሞት ምቅድዳም ወይ ሕሩይ ኮንካ ምውፋይ ማለት እዩ። እቲ ሃሚ ቀልቢ ኤርትራዊ ዘብል ኩልና ከምኡ እኳ ዋላ እንተኾንና እንታይ እዩ እቲ ቀንዲ ከምኡ ደግብረና ዘሎ ግን? መሪሕነት እንተዘይህልወና፣ መራሒ ሰራቂ እንተኮይኑ፣ መራሒ ሓሳዊ እንተኮይኑ፣ ሓቂ ዘይፈቱ እንተኮይኑ፣ ጃጃዊ እንተኮይኑ፣ ብናይ ደገ ሓንጎል ተማእዚዙ ዝኸይድ እንተኮይኑ ንዋላ ንህዝቢ ኣይዕውትን እዩ። ስለዚ እቲ ክብሪ ዝግብኦም እዞም ትሪእዎም ዘለኹም ኣቦታትና ብህይወቶም ከለዉ መስዋእቲ ዝኸፈሉ፣ ጥዑም ዝብላዕ ኣይፈልጡን እዮም፣ ጥዑም ዝስተ ኣይፈልጡን እዮም ማለት ኣይኮነን እኮ። ንጥዑም ነቲ ዝኽፉእ ከም ጥዑም እዮም ተቐቢሎም፣ ነቲ ጸላም ከም ብርሃን። ልቺ ዘይብሉ መብራህቲ እዮም ከድሓድሩ መራሕትና፣ ኣይፈልጥዎን እዮም። ሓቀይ እንዴ? ቅጥራን ዘይብሉ ማኪና ጽርግያ እዮም ዝኸዱ መራሕትና። ሓፍ ኮፍ እንዳበሉ ኣብ መገዲ ጎማ ነፊስዋ ትሓድር ናይ መራሕትና መካይን እዩ። ኣይኮነን ድዩ? ደሞዝ ዘይብሉ ዝኸይድ መራሒ እንተሎ መራሒ ኤርትራ እዩ። ብዘይ መርሒነት ዝኾነ ይኹን ክእከብ ክጥርነፍ ዝኽእል ነይሩ ተኾነ ሃመማ ምስ ተኣከበ። ንሕና እንታይ ኢና? ንህቢ ኢና። ንሕና ንህቢ ኢና። ካልእ ኩላ እዚ ዓለም ተሪእኻ ሃመማ እያ፣ መራሒ የብላ። እንኳን ኣብዚ ጎረቤትና ስግር እንተኢልና እዞም ንሪኦም ዘለና ሃመማ መራሒ ዝበሃል ኣለዎም ድዩ? እዞም ኩሉ ሻዕ እንታይ ኢና ንብሎም? ናይ ጸጋም ሳእኒ ሰመርዋ ዶ ኣጋዓዝያ እንዶ ዝበሃሉ መሪሕነት ኣለዎም ድዩ? የለን፣ ሃመማ እዮም። ሃመማ ኣብ ድስቲ ከተትካዮ ጸባ ይኹን ጠስሚ ስቕ ኢሉ ይኣቱ፣ ስቕ ኢሉ ይኣቱ። መሪሕነት ኣለዎ የብሉን። ወፊሩ ክኣቱ ኣይክእልን እዩ። መራሒ ክህልወካ እንተኮይኑ ግን ከምዚ ናይ መሪሕነት ህዝባዊ ግንባር ክህልወካ ኣለዎ። ሓያል ዝበሃል ከስግዶ ኢሉ ክንደይ ዘይፈተነ። ንሓያላት ግን እንታይ ኢና ኩሉ ግዜ ኣነ ዝጥቀመሉ? ህዝብን መንግስትን ኤርትራ የስግድ እምበር ኣይሰግድን እዩ። ሓሞት ሓያላት የፍስስ እምበር ኣይፈስስን እዩ ሓሞቱ። ኣብራኽ ሓያላት ይቆሽምድ እምበር ኣይሰግድን እዩ ኣብ ልዕሊ ሓያላት ኣብራኽ። እዚ እቲ ንምካሐሉ ታሪክ እዩ። እዚ ኢና ንሕና ኤርትራውያን። እዚ እዩ ታሪክና። እዚ ካብ ኮነ ታሪክና ኩሉ ግዜ እንታይ ክንገብር ኣለና? ንሕና ሰብ ታሪክ እንዲና። ስለዚ ኩሉ ግዜ ኤርትራዊ ብምንታይ ኢና ክንገልጾ ንኽእል? ብዘይ ዝኾነ ይኹን ክፍሊት ንመስዋእቲ ዝቀዳደም እንተሎ ነዚ ህዝቢ እዚ ሓላል እዩ፣ ነዚ ህዝቢ እዚ ሓላል እዩ፣ ነዚ መሬት እዚ ሓላል እዩ ዝብል እንተሎ ኤርትራዊ ጥራይ እዩ። ስለዚ ንሞት ዝቀዳደም ቅድሚ ህይወቱ ዝሰርዕ ህዝቡን ሃገሩን እንተሎ ኸ ሓደ ኤርትራዊ ዜጋ እዩ ማለት እዩ። እዚ ኤርትራዊ ዜጋ ክንብሎ ከለና ኣብ መላእ ዓለም ኣብቲ ውትድርና ከምዚ ጓል ቀሺ ትብሎ ቆልዓ ዘይወለዳ ኣለዋ ናብዚ ደገ ዲያስፖራ ዝዓበያ ከም መሰረታውያን ቦሎኛ ክበሃል ከሎ ከም ጀማሪ ሰውራ ኤርትራ እዚ ኩሉ ሚላኖ ዝበሃል ክዳን ዝነበረ ኣዴታትና ዝሰደዶ እዩ። ኢታልያውያን ሓጊዞምና ኣይኮኑን። እንኳን እታ ዝቐለለት ሞዴስ ናይ ደቂ ኣንስትዮ እውን ካብ ኣዴታትና እዩ ዝኸይድ ነይሩ። ሃገረይ ሽልማተይ ድብል ጭርሖ ብግብሪ ደረኣየት ኤሪትራዊት ኣደ እያ፣ ቅንጥጥ ኣቢላ። እንኳን እቲ ናይ ቀደም እየ ዝብለኩም፣ ንስኹም ናይ ቀደም ትብሉ። ኣብ ካልኣይ ሳልሳይ ወራር እንድሕር ሪኢኹም ዝተበረዓት ወይ ከዓ ወፎያ፣ ኩለን ኣዴታትና ንወርቀን ንውድብን ንህዝበን ንመንግስተን ድሃባ እያ። ንምንታይ እየን ግን ሂበን? ድሕሪ ደቀይ ሽልማት ኣየድልየንን እዩ። ሽልማተይ ሃገረይ እያ፣ ሽልማተይ ደቀይ እዮም። ደቀን በቲ መስዋእቲ ከፍሉ፣ ኣቲ መንግስቲ እውን ካብ ካልእ ሓገዝ ከም ዘይረክብ ስለ ዝፈልጣ፣ ሓገዝ ንመንግስተን ደው ድብላ እየን ኣዴታት ኤርትራ። ስለዚ ብህይወተን ከለዋ ንሳተን እውን መስዋእቲ ከፍላ። ከምተን ጽቡቕ ተሓኒና ትኸይድ ኤርትራዊት ተሓኒና ትኸይድ ድየን? በዓል ኣደይ ሕነና ድየን? በዓል ኣደይ እኮ ኩሉ ግዜ ርእሰን በዚ ምስ ተደርመመ እዩ ምድርማም ዝበሃል። ንምንታይ እየን ግን ዘይፈትሖ ርእሰን? እንታይ እሞ ሪአን እየን? ንሃገርን ህዝብን ዓዲ 10 10 ዝኸፈለት ኣደ፣ ኣደ ሓደ ሓደ ዝኸፈለት እያ። መዓስ ጥዒምዋ? ንምንታይ እያ ግን ቅድሚ ህይወታሲ ንደቃ ንሃገር ዘወፈየት እያ? ቅድሚ ንዓኣ ክጥዕማስ ንደቃ ንህዝቢ ዘወፈየት እያ ኣደ ኤርትራዊት። ስለዚ ቅድሚ ህይወት ትሰርዕ ህይወት እንተሎ ኤርትራዊ ዜጋ ጥራይ። ቅድሚ ህይወቱ ሃገሩን ህዝቡን ዘፍቅር እዩ። ሳላ ከምኡ ዝገበርና ግን እንታይ ኢና ኮይንና? ኣብቲ ዝለዓለ ጥርዚ ናይ ሓይሊ፣ ኣብቲ ዝለዓለ ጥርዚ ናይ ምዕባለ፣ ኣብቲ ዝለዓለ ጥርዚ ናይ ብልፅግና ከዓ በፂሕና። ዓለም ትበሎ ኣይትበሎ፣ ዓለም ታዲ ሓያለት ኣሜሪካ እንድያ። ትማሊ ትማሊ ዳ ሰሜን ኮርያ ኢላ ትዛረብ ዝነበረት ንሳ ዶ ኣይኮነትን? ፎር ኤግዛምፕል ዝብል ነበረ ዝረኣኹሞ ኦባማ። ሰሜን ኮርያ ኤሪትሪያ ዝብል ነበረ። ካብቶም ዝኸፍኡ ራሲስት ኢሉ ዝፅውዖም ዘሎ። ሰሜን ኮርያ፣ ሰሜን ኮርያ ዓዶም ኣፍቅሩ የኽብሩ፣ ይሕመቑ ይንፍዑ ንሕና ኣይግድሰናን እዩ። ብዛዕባ ዓድና ግን ንፈልጥ ንሕና። ኣብ ዓለም ኣተሓሕዛ ደቂ ሰብ ትፈልጥ ኤሪትራ፣ ምሽ ሕጂ ኣብዚ ከም ሃገር መስሪታ፣ ከም ዓለም ሃገር ባንዴራኣን በርቢራ፣ ከም ሃገር ኤሪትራ ኮይኑ ሽማ። ስለዚ ንሕና ኩሉ ግዜ ነዘን ዓለማት እንታይ ኢና ክንገብረን ዘለና? ንሕና መሪሕነት ናትና ካባና ካብተን ኣዴታትና ስለ ዝተወልደ፣ መሪሕነትና ኣብ ዓለም እቲ ዝሓየለ እዩ። ብቁሩብ ቁራቦ ደይሰግድ ኣብራኹ ክሳዱ ደይድንን፣ ምእንቲ ትካቦ ምጽወታ ንሓቂ ደይርሕቕ። ምንጪ ህዝባዊ ግንባር ካብ መን እዩ? ምንጪ ህዝቢ ኤርትራ እዩ። ሓይሉ ካብ ህዝቢ ኤርትራ እዩ። ነዚ ኩሉ ዝሓለፈ ወራራት ክንደይ ሚልዮናት ዶላራት እዩ ተኸፊሉ ብዚ ወራር? ስቕ ኢልካ ኣይኮንካን። ሓንቲ ቡምባ ትትኮስ ከማን ክንደይ ሚልዮን ዶላር እዩ ዋጋኣ? ካበይ የምፅኦ እዚ ሚልዮናት ዶላራት? ራሻ ሂባትና ድያ? ኣሜሪካ ሂባትና? ኤውሮጳውያን ሂበናና ድየን ኣፅዋር? ልዕሊ 53 ቢልዮን ዶላር ክህልዎ ከሎ ዕዳ ናይ ገሊአን ሃገራት፣ ንሕና ግን እንታይ ኣለና? ዕዳ የብልናን። ዕዳና እንታይ እዩ? ዋላ ናይ መንግስቲ ናይ ህዝቢ ገንዘብ ገይሩ እዩ ነዚ ወራራት እዚ ኣቕሂምዎ። ባሮንቲ ቁርስና ከረን ምሳሕና ኣስመራ ድራርና ክበሃል ከሎ፣ እተን ሓያላት ኣብ ልዕሊ ኣፅዋር ኣፅዋር፣ ኣብ ልዕሊ ነፈርቲ ነፈርቲ እናተዋሃባ እየን። ነዚ ኩሉ እዚ ንኤርትራ ንምፅናት 4 ሚልዮን፣ 3 ሚልዮን ናብ ውሽጢ ሃገር እንተለና፣ 110 ሚልዮን እዮም ደድሕረና ጎዮም። ክትሪኦም እንከለኻስ ኣበይ እዮም ክዓልቡ ኢኻ ትብል። ከም ሃማማ ቆፅሊ ደርገፈ እንተሎ ግን ሳላ ሓይልታት ምክልኻል ኤርትራ ስጋዕ ሕጂ ሓመድ ኣዳም ዘይለበሰ ሬሳታቶም ናይዞም ጎረቤትና። እሞ ምስዚ ኩሉ ናይ ኣፅዋር ሓገዝ፣ እሞ ምስዚ ኩሉ ናይ ክኢላታት ሓገዝ እናተዋሃቡ፣ ዘይፀዓት መንግስቲ፣ በሊሕ ስትራተጂ ዝውንን መንግስቲ፣ ነዘን ሓያላት ከዓ ውዒለን ሓዲረን ገዛና መፅአን ክሕኩሕኳሐን እምበር ክሳድና ትመተር ናብ ገዝኦም ከይድና ኮይነንኩሕኩሕ ዝበለ ብህይወት ዘሎ መራሒና እዩ። ብህይወት ዘሎ መራሒና እዩ። ኣብ ዋይት ሃውስ እንታይ ኢሉ ነይሩ ቀዛፊ? ቀዛፊ እቲ ደሓየለ ኩሉ ግዜ ንዓለም ከምዚ ከሽከርክርዋ ምስ ረኣየን፣ እስያስ ዝመስሎ ምስ መደረ እንታይ ኢልዎም? ኩላ ኣብ ገገዝኣ ተሓቢኣስ ኣብ ገዛኹም መፂኡ ጉድኩም ዘውፃእኩም መራሒ ተፈጢሩ ኣሎ ኣብ ኣፍሪቃ ኢልዎም። መራሒ መን እዩ እዚ? መራሒ ጋና፣ መራሒ ኡጋንዳ፣ መራሒ ሱዳን ኣይኮነን፣ መራሒ ኢትዮጵያ ኣይኮነን። መራሒ ናይዛ ውቅብትን ክብርትን ሚልዮናት ዘይኮኑሲ ካብ ሚልዮናት ዝሕረዩ ኣዋርቕ ዝተኸፈልዋ እያ። እዚ መራሒ እዚ ንዕድመ ንእስነቱ ክዳኑ ከይቀየረ፣ ኣቦይ ኣደይ ሓወይ ጓለይ ወደይ ከይበለ ንህዝቢ ኤሪትራ ማዕረ ከም ስኒ ኣድጊ ብዓይኑ ዝርኢ፣ ክሳብ ሕጂ ኣብ ቀዳድ ዚንጎ ገዛ ዝድቅስ፣ ደቁ ከም ሰቦም ሰሪሖም ፋሕቲሮም ዝበልዑ፣ እዚ መራሒ እዚ ኣብ ዓለም ደሊኻ ክትረኽቦ ኣይትኽእልን ኢኻን። እዚ ግን ብእግዚኣብሔር ዝተዋህቦ ህያብ፣ ነዚ ውፁዕ በጀካ ሃገሩን ህዝቡን ካልእ ዘየፍቅር ህዝቢ እግዚኣብሔር ዝሃቦ ህያብ እዩ። ሽኽ በሎ፣ ቀሺ በሎ፣ ማርኮ ኣይማርኮ፣ ንዓና ካልኦት በልዎ ኣይበልዎ፣ ቅዱስዎ ኣይቅዱስዎ፣ ንሕና ህዝቢ ኤርትራ ግን ነዚ ንኣምነሉ ኣለና፣ ክንኣምነሉ ከዓ ግቡእና እዩ። ከምዚ ክቡር መራሒ እዚ ንዓለም መሪሕነቱ እንኳ ዋላ ኩሉ እንተኾነ ግን ሓደ ሽም ክህልወካ ኣለዎ። ሃመማ እኮ ሓያላት እዮም፣ ብዙሓት እዮም እኮ። ክሕይሉን ክፈኽሱን ግን መራሒ ክህልዎም ነይርዎ። ሃመማ ብዝወፈሮ ኣይምለስን እዩ። ንህቢ ግን ብዝወፈሮ ንሽሙ ክሕሉ ለይትን ቀትርን፣ ንዕኡ ክምግብ ለይትን ቀትርን እዩ ዝሓድር። መሪሕነት ህዝባዊ ግንባር ናትና ሽም እዩ። ንሱ እንተሎ ከዓ ከም ዘይንድፈር ከዓ ዓለም ብዓለማ ከዓ ርኢና። ክኹሕኩሑና እዮም። መፂኦም እምበር ንሕናስ ኣይንኸዶምን ኢና። ንዓለም ብዘይ ትምክሕቲ ኣብራኻ ሰቢሩ ሓሞታ ኣፍሲሱ ኣብ እግሩ ዘስግድ ዘሎ ባህር መራሕና ክቡር ፕሬዚደንት ኢሳያስ ኣፈወርቂ ወይ ከዓ መሪሕነት ህዝባዊ ግንባር። ከምዚ ኣቦና ስብሓት ኤፍሬም ዝብሎሲ፣ ብኣየር እንተተሳዒርካ፣ ብምድሪ እንተተሳዒርካ፣ ናይዛ ኩላ እዚኣ ስዕረትሲ ኣብ ቆልዓ ሰበይቲ ገዛ ገዛ ከድካ፣ ናይዚኣ እውን ብመዓልታን ብሰዓታን፣ ወያነ ክትቁሕማ እያ ኢልና ነይሩ ቅድሚ 10 ዓመት። እዚ ድእዊ ህዝቢ እናኣወየ ከሎ መንግስቲ ኤርትራ ስሒቑ ይፈልጥ ድዩ? ጽቡቕ ተኸዲኑ ይፈልጥ ድዩ? ወይ ጽቡቕ ክበልዕ ርኢኹሞ ትፈልጡ ዲኹም መንግስቲ ኤርትራ? ኩሎም እቶም መራሕትና ረኣይዎም። ኮሎኔል፣ ጀነራል፣ ብርጋዴር እንታይ ርኢኹሞ? እታ ተስቲኻዮም ሻሂ ሰሪሕኻ ሰትዩ ምሳኻ፣ ተዘይኮነ ግን ኮፍ ኢሎም ኣብዛ ጣውላ ነዛ ሓንቲ ብኬር መኽፈሊ ደሞዝ ዘይብሎም ኣቦታት እዮም ዘለዎም። እቲ ሓያል መሪሕነት ዝበሃል ከኣ ኣብ ጽንኩር ኩነታት ከምዚ ገይሩ መኪቱን ተቢዑን ነዛ ሃገር እዚኣ ኣብ ሰላም ደረክብ ንህዝቡን ወይ ከኣ ነዛ ንሪኣ ዘለና ወለዶን እዩ እቲ ሓያል መንግስቲ ዝበሃል። ኣብ ገገዛኹም ዘይትፈርሑ ዶ መስለኩም? ኩላህና ንፈርሕ ኢና ኣብ ገገዛና። ዓለም ተሪኣትና ክትጥርዘና። ነዚ ሓንቲ ውልቅና፣ ነዚ ሓንቲ ውልቅናስ ካብ ኤውሮጳ ከይንጥረዝ፣ ካብ ኣሜሪካ ከይንጥረዝ፣ ካብ ዓረብ ከይንጥረዝ ለይትን ቀትርን ብፍርሕሲ ኣብ መዓልቲ ሸሞንተ ግዜ ጸሎት ንገብር። ከይንጥረዝ እኳ ኢና። ነዚ ሓንቲ ውልቅና። እንታይ እዚ ፍርሒ? በዘን ኩለን ዓለማት ሓንቲ ሃገር ደው ኢላ ዝመከተት ዘላ ወይ መሪሕነት ዘለካ መንግስቲ ህዝባዊ ግንባር ጥራይ። መሪሕነት ህዝባዊ ግንባር። ህዝባዊ ግንባር ኣብ ገዝኡ ከም ድሌቱ ንጸላኢ ደየሳዕስዕ እዩ። ምእንቲ ትካቦ ምጽወታ ኢሉ ደይሰግድ እዩ። ብሓያላን ሃገራን ተሃዲድን ፈኸራን ደይርዕድ እዩ። ስለዚ ጅግና ኣቦ እንተለካስ ጅግና ኢኻ ትኸውን። ጅግና ኣደ ተላትካ ጅግና ኢኻ ትኸውን። ኩሎም ስድራ ቤትና ጀጋኑ እዮም። ናይዚ እውን ታሪኽ ትማሊ ያዕቆብ ኣብ ዓዲ እንግሊዝ ለንደን ዝገበሮ። ጥራይ ነቲ ማይ ብሕቕ ምኹዓው ትርኢ። እቲ ስነ ሓሳብ እቲ ሓያል እቲ ዝኸፍአ። እንኳን ምእታው ኣብይዎ ተስፋ ከይቆረጸ ካልእ ሓሳብ ውዲት እዩ ምሂዙ። ካልእ ምሂዙ። ምኽንያቱ ክምህዝ እንድሕር ኮይኑ ካልእ ምህዝ፣ ነቲ ክምህዝ እውን ከምዚ ኣቦና ውጩ ዝብሎ እንታይ ይብሉ ክትፈልጡ እንድሕር ኮንኩም። ኣብ ጽንኩር ኩነታት ሲ ቀቀልጢፉ እዩ ዝመጸኒ ሓሳብ ኢልዎ። ኣብ ጽንኩር ኩነታት፣ ኣብ ጽንኩር ኩነታት ሰብ ኣብ ስሪ እዩ ዝሸይን። እሱ ግን ቀቀልጢፉ እዩ ዝመጸኒ ሓሳብ ኢሉ። እዚኦም እዮም እቶም ኣቦታትና። እዚ ኸኣ እቲ ህዝብና። ኩሉ እዞም ብፍላይ ኣብ ስደት ነዊሕ ዓመታት ዝገበራ ኣዴታት ኣቦታት ሃሞም ቀልቦም ኤርትራ እዩ። ስጋዕ ሕጂ መሕደሪ ገዛ የብሎምን ኣብ ኤርትራ። እንዳሞኦም እንዳሓትኖም ዘይሮም እዮም ዝሓድሩ። ዓሻ ስሕቕ ይኸውን። ኣብ ክንድዚ ዓመት ተሰዲዳስ ክንድዚ ደይብላ፣ ክንድዚ ዓመት ተሰዲዱ ክንድዚ ደይብሉ ዓሻ ስሕቕ ይኸውን። እንታይ ይብሉ ኩሉ ግዜ? ዓሻ ጽቡቕ ኣሎ፣ ዘመድ ዓሻ ከፊእዎ ኣሎ ዝበሃል መስል ኣሎ። ንኣብነት ሕጂ ከምዚ፣ ትግራይ ጽቡቕ ኣላ፣ ዘመድ ትግራይ ግን ከፊእዎ ኣሎ፣ ቃል ብቓሉ። ትግራይ ጽቡቕ ኣለዉ፣ ዘመድ ተጋሩ ግን ከፊእዎም ኣሎ። ምኽንያቱ ኣምሓራን ኦሮሞን ከፊእዎም ኣሎ። ኩሉ ግዜ ከምዚ ጌርኩም ክትምስልዎ ወይ ክንምስሎ ኣለና። ተጋሩ ጽቡቕ ኣለዉ፣ ዘመድ ተጋሩ ግን ዓቕሎም ጸቢብዎም ኣሎ። ምኽንያቱ ዓሻ ጽቡቕ ኣሎ፣ ዘመድ ዓሻ ከፊእዎ ኣሎ። ኩሉ ግዜ ዓሻ ተሰዲዱ ክንድዚ ዓመት፣ ተሰዲዱ ክንድዚ፣ እንታይ ከም ዝገበረ ግን መሪሕነት ህዝባዊ ግንባር እዩ ዝፈልጦ ታሪኽ ህዝቢ ኤርትራ። ዋላ ኣብ ደገ ተሰዲዱ ጥዑም ጽቡቕ ጫማ ረጊጹ ይፈልጥን እዩ። ሃመን ቀልበን ስጋዕ ሕጂ ኣጽፋረን ሓቢሉ ኣዴታትና ስሚንቶ ፍሕፍሕ ኣለዋ። ኣብ ዓዲ ዕራብ ኮይነን 70 ሰብ ደኣልያ ኣለዋ። ኣብ ዓዲ ዕራብ ስሚንቶ እንዳፋሕፋሕ 70 ስድራ ቤት ኣርያ። ምሽ ከምዚ ከማይ ከምዚ ከማኹም በላዒ ኮላሲ። ኣብ ዓዲ ዕራብ ስሚንቶ እንዳፋሕፋሓ 70 ሰብ ደኣልያ ኣለዋ። እዚአን እየን እተን ኣዴታት ኤርትራውያን ዝበሃላ። ቅድሚ ህይወተይ ሃገረይን ህዝበይን ዝብል ህዝቢ እዩ ዘለና። ንሕና ኢና እቶም ኤርትራውያን ንበሃል። እዚ ኤርትራዊ ዝበሃል ኩሉ ግዜ ብዘይ ደሞዝ ንመዋእል ከዓ ድኽርትት፣ ብዘይ ደሞዝ ንመዋእል ድኽርትት። ካብ 1960ታትን ስጋብ ሕጂ ደሞዝ ዘይብሉ እንተሎ ተጋዳላይ ህዝባዊ ግንባር ክሳብ ሕጂ ደሞዝ ዝበሃል ዘይብሉ፣ መውፈሪ የብሉ፣ ንኮካ መስተይ ዘይብሉ። እተን ደሞዞም ከዓ ናብተን ቆልዓ ሰበይቲ ከይደን ሓንቲ ሕምባሻ ከግዝኣ ዘይክእላ። ንመዋእሉ ክርትት ብዘይ ደሞዝ። ንምንታይ ኢሎም እዮም ዝኩሉ ምስ ዓለም ተባኢሶም? ንምንታይ ኢሎም ምስ ዓለም ተማጒቶም? ግን ሕጂ ንስለምንታይ እዩ ግን እቲ ኤርትራዊ ንዓይ ኣይብልን እዩ። እንታይ ደኣ ቅድሚ ህይወቱ ሃገሩን ህዝቡን ስለ ዝሰርዕ እዩ። ኩሎም መራሕትና ኣብ ገዝኦም ከይድኩም ታኒካ ሓዳስ ኣይትረኽብሎም ኢኹም። ኩሎም መራሕትና ኣብ ገዝኦም ከይድኩም ሲ ሓንቲ ጽብቕቲ ሳሎን ኣይትረኽብሎ፣ ኣይፈልጥዎን እዮም እቲ ሳሎን ከም ኣይፈልጥዎን እዮም። ህይወቶም ምምራሕ ግን ስኢኖም ከይመስለኩም ልዕሊ ዓለም ርእሲ ኣለዎም። ኣብ ደድሕሾም ኮይኖም ዓለም ደቆም ደቂ ደቆም መናበሩ። ምኽንያቱ ንዓለም ዝመርሕ ርእሲ ኣለዎም። ንዓለም ዝመርሕ ርእሲ ግን እንታይ ድብል? ኩሉ ግዜ እንታይ ድብል? ቅድሚ ህይወተይ ሃገረይን ህዝበይን ይብል። ካብዚ ናይ መራሕትና ዝወረስናዮ ውርሻ ከዓ እዚ ትማሊ ንሪኦ ዘለና ኣብ ናይ ለንደን ዝነበረ መስዋእቲ ማለት እዩ። ለንደን እኮ፣ ኣብ ለንደን ዘሎ ያዕቆብ እኮ ደቂ ኣለዎ፣ ስድራ ኣለዎ፣ ሰሪሑ እኮ እዩ ካብ ኢዱ ዘድሮም ደቁ። ማእሰርቲ ኣሎ፣ ምጥራዝ ኣሎ። እዚ ኩሉ ግን ቅቡል እዩ ገይርዎ ንሱ። እቲ ራሲስትነት እውን ኣሎ፣ ኣውፂኻ ምቕታል እውን ከሎ። ቅድሚ ህይወተይ ህዝበይን ሃገረይን። እዚ ነዚ ኤርትራዊ ኣሎ፣ ብዘይ ዝኾነ ይኹን ደሞዝ መዋእል ዕድሚኡ ድኽርተት እንተሎ ኸዓ፣ እዞም ንሪኦም ዘለና ኣቦታት ናብቲ ውሽጢ ሃገር ዘለዉ እዮም። እዘን መዋእለን ክርተት ኢለን ህዝበን መንግስተን ደኣልያ ዘለዋ ኣዴታት እየን። እዘን 10 ወሊደን ቆልዑ ዝበሃል ዘይብለን ኣብ ገዛ መዋእለን ዝኽርተታ ባዕላተን በዓል ኣደይ እንተሪኢኹም ኡፍ ኢለን ሓዊ መእጎዲ ዘይብለን እየን። ዓይንተን ዓዊሩ ብብኽያ ጥራይ። እዚ እቲ ህዝቢ ካብ ንዓይ ድብል ኩሉ ግዜ ካብ ንህይወተይ ድብል ህዝበይን ሃገረይን ድብል እዩ። ስለዚ ተሪር መሰረት ዘለዎ እንታይ ክኸውን ኣለዎ? መሊሱ ክተርር እዩ ዘለዎ። ንሕና እንታይ ኢና ሕጂ? ደቂ ተሪር መሰረት ኢና። መሰረትና እንታይ እዩ? ንዓይ ይጥዓመኒ ዘይኮነስ ንህዝበይን ሃገረይን ይጥዓሞ። ቅድሚ ህይወተይ ሃገረይን ህዝበይን። እሱ መሰረትና እዩ፣ እሱ ሕላገትና እዩ፣ እሱ ኸኣ እዩ ናትና ጽንዓትን ሓቦን ማለት እዩ። ብኸምኡ ኸኣ ኢና ክንጓዓዝ ዘለና። ነዚ ክዕቀብ ዘለዎ እዩ። ብዘይ ሓገዝ ንሓያላት ዘርዕድ፣ ብዘይ ሓገዝ ንሓያላት ዘርዕድ። እዚ ኩሉ ወራራት ዋላ ካብቲ ምጅማር ብረታዊ ቃልሲ ዘለና 1961 ንጀምሮ። ካብ 1961 ስጋብ እዛ ሕጂ ዘለናያ ንኤሪትራ ኣጽዋር ዝሓገዘት ሃገር የለን። ንኤሪትራ እንኩም እዚአን ንዓኹም ሓገዝ ዝኾናኹም እየን ኢሉ ዝሃበ ዝኾነ ይኹን ኣጽዋር ሓይሊ የለን። ተተኳሲ ፈኩስ ብረት ይኹን፣ ከቢድ ብረት ይኹን፣ ታንክታት ይኹና፣ ነፈርቲ ይኹና፣ ክሳብ እዛ ሕጂ ዕለት ንኤሪትራ ሓገዝ ዝሃበ የለን። ነዛ ምልእቲ ዓለም ግን ብዘይ ዝኾነ ይኹን ሓገዝ ንዓለም ደስገደን ደንበርከኸ ኸኣ ህዝቢ ኤሪትራ እዩ። እዚ ንብሎ ዘለና ህዝቢ እንታይ እዩ ድብል እቲ ህዝቢ? ንዓይ ይጥዓመኒ ኣይኮነን፣ ቅድሚ ናቱ ህይወት ሃገረይን ህዝበይን ይብል ማለት እዩ። ሃገር ንዓና ህይወት እያ፣ ትንፋስ እያ። ህዝቢ ንዓና ከምዛ ናትና ህይወት ዘይኮነስ ልዕሊ ህይወትና ማለት እዩ። ምኽንያቱ እቲ ንመስዋእቲ እናተቐዳደመ ዝሓለፈ ካብኡ ዝኸበደ እዚ እንድዩ። ክላ ንሕና ደኣ እንታይ እሞ እንታይ ታሪኽ ክንነግር ክንደይ ጀጋኑ ሓሊፎም እዩ ድብል ተጋዳላይ ህዝባዊ ግንባር። ኮፍ ኣቢልካዮ ከምዚ ሓሊፉ፣ ከምዚ ሓሊፉ፣ ኣየ ታሪኽ ዝሰርሓናዮ ድብል ተጋዳላይ የለን። ኮፍ ኢልካ ናይ ልቢ ክትዕሎ እንተደሊኻስ ክላ ንበዓል ክስቶ ከይድካ ረኸቦም በዓል ንሕና ደኣ እንታይ ጌርና ሰፈርቲ ሓርጭ ይብለካ። ታሪኽ ሓሊፉ። እሞ ነቲ ታሪኽ መን ደኣ ክሰንዶ? ነታ ናቱ ታሪኽ ዝገበራ ግን ሓደ መዓልቲ ተጋዳላይ ኮፍ ኢሉ ኣይዕልልን እዩ። ስለዚ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ እናበለጸ፣ እናበለጸ ስለ ዝኸይድ ትማሊ፣ ትማሊ ኸኣ ከምዚ ዝረኣናዮ ኩሉ ግዜ ኣብ ዝኸድናዮ እንታይ ኢና? ኣብዚ ሶሻል ሚድያ ኮፍ ኢልና ንዓሻ ቀሊል ይመስሎ ኸውን እዩ። ንዓሻ ብግቡእ እንተተጠቒምናሉ 70 ካብ ሚእቲ ጓሓፍ ኣለዎ። ከይተጽንዕ ርኽሙሽ ይገብረካ። ኣብኡ ኩሉ ግዜ ሓንጎልካ ይገብረካ። ከይትሰርሕ ኣብኡ ኣለዎ መዓት ጓሓፍ መሓፍ ኣለዎ። ኩሉ ገጹ ተሓቢኡ ዝመጽእ ኤርትራዊ መስለካ። ኩሉ ኣነ ባንዴራ ዝገበረ ሓውኻ መስለካ። መዓት ጓሓፍ ኣለዎ ኣብቲ ውሽጢ እንድሕር ኣቶም 70 ካብ ሚእቲ ሶሻል ሚድያ ጓሓፍ እዩ። 30 ካብ ሚእቲ ብግቡእ እንተተጠቒምናሉ ግን ሓይሊ እዩ። ሓይልና እዩ። ጽንዓትና እዩ። ንቕሓትና እዩ። ትብዓትና እዩ። እዘን ሶሻል ሚድያ ኩሎም እዞም ኣክቲቪስት ንብሎም ናይ ካልእ ዓለም ክንደይ ሚልዮናት እዮም ዝኽፈሉ? ክንደይ ሚልዮናት ዝኽፈሉ? እንኳን ዝረኣኹሞ እቲ ማርቲን ፕላውት እውን ኣክቲቪስት እዩ እኮ እሱ። ብሶሻል ሚድያ እኮ እዩ ዝነብር እሱ። ኣብቲ ሓንቲ እንዳቀየረ፣ ኣብቲ ሓንቲ እንዳኸደ፣ ኣብቲ ሓንቲ እንዳሓሰወ እዩ ዝነብር። ንሕና ግን ከምኡ ኣይኮንናን። እዚ ሶሻል ሚድያ ዋናታት ኣለዎ ዝናተይ። ኣነ ክንድዛ ፍረ ኣድሪ እዚኣ የብለይን ዓቕሚ። ዋናታት ኣለዎ ኮፍ ኢሎም ዝሓድሩ። ዋናታት ኣለዎ ነዚ ድምውሉ። ኣነ ኣይኮንኩን ድምውሎ። ነዛ ምንታይ ዓቕሚ? ክብርን ምስጋናን ግን ንህዝቢ ኤርትራ ኹን። ኣብ ዝተወልደ እንተተወልደ፣ ኣብ ዝሃለወ እንተሃለወ ኤርትራዊ ንሃገሩን ህዝቡን ደው ኢሉ ዝሓድር እዩ። 20 ሰዓት ሰሪሖም ኮፍ ኢሎም ዝሓድሩ ምሳና ኣለዉ። እዚ ፍግም እናበሉ ከለዉ ምእንቲ ሃገርን ህዝብን። ንዓሻ ግን ካልእ መስሎ ኸውን። ንልቢ ዘይብሉ ሰብ ግን ስቕ ኢሉ ቀሊል ሰብ መስሎ ኸውን። እዚ ኮፍ ኢልና ንዛረበሉ ዘለና ስቕ ኢላ ኣይኮነትን ኮፍ ኢላ ትልፍልፍ ዘላ። ክንደይ ጸላእቲ ጉሪላ ኣለውና፣ እዞም ኣግዓዝያን ወዲ ኣግዓዝያን ማሕበር ለማኖ ትግራይ። ክንደይ ሚልዮናት ምወል ነዚ መደብና ንምዕናው። ብሚልዮናት ዶላራት ብምሸታዊ ተሪእኻ ብውሕዱ 5,000 ዶላር ኣብ መዓልቲ ምውሉ። ከሲቦም ዶ ከሲሮም? ከሲሮም ይኸዱ፣ ግን ነዳይና ልቢ ሓልም ግን ኣይድቅስን። ስለዚ ኣብቲ ሃገር ሰብ ኣለዋ፣ ኣብ ሶሻል ሚድያ ከዓ ሰብ ኣለና። ሰብ ምልፍላፍ ጥራይ ይመስሎ ኸውን። ክትልፍልፍ ከለኻ መልእኽቲ ክተመሓላልፍ እውን ሰራዊት የድልየካ እዩ። ናይ ነፍሲ ወከፍ ኤርትራዊ ኮፍ ኢልካ እንድሕር ትሓስቦ ኮንካ፣ እዚ ሲ ከምዚ እዩ፣ እዚኣስ ከምዚኣ ክትብሎ ኣይትኽእልን ኢኻ ንዝኾነ ኤርትራዊ። ዋላ ጻረፍ መልሓሱ እናተጻረፈ ከይዱ ብልቡ ግን ኤርትራዊ ኩሉ ግዜ። እቲ ኦሪጂን ኤርትራዊ እንድሕር ኮይኑ ዋላ እናተጻረፈ ተኸደ ሓሪቑ፣ ኣነ ሰብ ደው ኢሉለይ ተቃውሞ ምሳይ ከይተረዳድአ ዝኸደ ቆልዓ ሪአ ይፈልጥኒ ኣነ፣ ብፍላይ መንእሰይ እንተኮይኑ። ዋላ ሓንቲ መዓልቲ ከይተረዳድአ ምሳይ ከይዱ ይፈልጥን። ያኸ ከምዚ እንዲ መሲልና፣ ያኸ ከምዚ እንዲ መሲልና፣ ያኸ ከምዚ እንዲዮም ኢሎምና። እዚ ተቃዋሚ ኣይኮነን ሕጂ እዚ። ተበገስ እንተ ኢልካ ግንባር ብሩ ይኸይድ እዩ። ኣነ ንትምክሕቲ ኢለ ኣይኮንኩን። ኣብ ዝተወልደ ወልደ ኤርትራዊ ኣብ ዝሃለወ ሃሉ ኣብታ ውዑይ ጽንኩር ኩነታት ተበገስ እንተ ኢልካ፣ ዋላ እዞም ዳውን ዳውን ዝብል ጽርግያ ኣቦታቶም ዝኸፈሉ እኮ እዮም። ኣዴታቶም ዝኸፈሉ እኮ እዮም። ብሰንኪ ዝንቡዕ ኣተሓሳስባ ኣብ ልዕሌና ዝኣተዉ እንተ ብመንነት ኣምሲሎም እንተ ብኣውራጃ ኣምሲሎም ንሳቶም ጥራይ ብኣፎም ከም ዘጸለልዎም ኣለዉ ድዮም? ዳ ሕጂ ዳውን ዳውን ዘይትርእይዎም ዳ? እቶም ሃመማ ዝመርሕዎም ዝነበሩ ስለ ዝጠፍኡ እኮ እዮም። መሪሕነት ስለ ዘይብሎም እኮ እዮም። እምበር ንኤርትራ ጽቡቕ ምምናይ እኮ ጽቡቕ እዩ። እዚ መንግስቲ ደሎ ጨው ደስቲ መዓር ደስቲ ክመጽእ እየ ተይልኒ ንኸይድ ኣነ። ንስኹም ከማን ትኸዱ። እዚ መንግስቲ እዚ ኣብ ጽንኩር ኩነታት ኣይሓልፎን እዩ። ካልእ ዝሓልፍ መንግስቲ ከቕውም እየ እንተኢለ ምኸድኩ ኣነ እውን። ነዚ ግን ርግኣት የድሊ፣ ምስትውዓል የድሊ፣ ብልሒ የድሊ። መም ዝነፈሰ መንፋስ ከንፍሰካ ድኽልካ ስደት ርጉም እዩ። ስደት ውርደት እዩ። ቀስ ኣቢሉ ዝቐትል መድሃኒት እዩ። ሰታይ ይገብረካ፣ ልሙስ ሓንጎል ይገብረካ፣ ሓራቕ ይገብረካ፣ ከም ዘይተስተውዕል ይገብረካ። ኣብራኽካ ካብ ጫፍ ናብ ጫፍ ድጎያ ዝነበራ ልሙሳት ትኾና። ኣዒንትኻ ካብ ናበይ ድጎያ ዝነበራ ትሪኦ ኣለኹ ዓይንኻ ሓገዝ ዳቢስ ትሓትት። እዚ እቲ ስደት ድገብር፣ ካልእ ኣይገብርን እዩ ስደት ካብኡ ሓሊፉ። ስደት ኩሉ ግዜ ንዓሻ ንግደት እዩ፣ ንለባም ግን ውርደት እዩ። ኣብ ስደት ድኾነ ሰብ ክጭነቕ ይኽእል እዩ። ኣብ ስደት ድኾነ ክሓርቕ ይኽእል እዩ። ስራሕ የለን፣ ትምህርቲ የለን። እንኳን ትምህርቲ ኣሎ ብሶሻል ሚድያ እንድሕር ክንመሃረሉ 30 ካብ ሚእቲ ኣብ ዩቱብ ኣቲኻ ሙሉእ መዓልቲ ክትመሃር ትውዕል ኢኻ። ዝደለኻዮ ሞያ ላንጎጅ ተደሊኻ ክትመሃር ትኽእል ኢኻ። ካልእ ሞያታት ኣሎ ክትመሃር ትኽእል ኢኻ። ድመሃር ግን ኣለና ወይ ስደት እንዲ ዝቐትሎ ዘሎ? ንሕና ብምንታይ ከም ንሓስብ ገይሮምና? በታ ምብላዕ ምስታይ ሃምበርገር ከም ንሓስብ ገይሮምና። ንህዝቦም ከምኡ ገይሮም ንዓና ከዓ ደግሙና ኣለዉ። ኣብ ዓድና ዘለዉ መንእሰያት ከምዚ ኸማይ ከምዚ ኸማኹም ለይትን ቀትርን እናረሃፁ ሃገር ይሕልው ኣለዉ፣ እናረሃፁ ሃገር ዲጋ ከዓ ናብ ቀጠልያ ቀይርዋ ኣለዉ ሃገር። ወይ ከለካን ከለኻን ግበር መዘከር ይገብሩ ኣለዉ ሰብ። ኣነ ንስኹምን ግን መዘከርታ ዘይብልና ጠጠው ኢልና። ግን ኩሉ ግዜ ተስፋ እንድሕር ቆሪፅካ ብኡ ጌርካ ትጠፍእ ኢኻ። እንታይ ዳ ነጢርካ ክትምለስ ኣለካ ናብ መስርዕኻ። ናብ መሳርዕኻ ተመሊስካ መንግስትኻን ህዝብኻን ደው ዘሎ ጌጋታት ክትእርሞ ኣለካ። ሓወይ ሓብተይ ክትበሃል ኣለካ። ምኽንያቱ እቲ መሪሕነት እዚ ስለ ዝኾነ ማለት እዩ። ስለዚ ንሓያላት ብዘይ ዝኾነ ይኹን ሓገዝ ንዓለም ዝሰዓረ እንተሎ መሪሕነት ህዝባዊ ግንባርን ህዝቢ ኤርትራን እዩ። እንታይ ስለ ዝበለ እዩ? ልዕሊ ህይወተይ ሃገረይን ህዝበይን ስለ ዝበለ፣ ብኸምዚ ከዓ ብዘይ ዝኾነ ይኹን ሓገዝ ሓይልና ኣብ ህዝብና፣ እምነትና ኣብ ህዝብና፣ ብህዝብና ጌርና ከዓ ንዓለም ስዒርናዮ። ዓለም ኣብ ገዛ መፅያ ትኹሕኩሕ ኣላ። ገለ ጃፓን ትመፅእ፣ ገለ ኡጋንዳ ትመፅእ፣ ገለ ኬንያዊ ትመፅእ፣ ገለ ኣሜሪካዊ ከዓ ትሰግድ ኣላ። ኣብ ልዕሊ መሪሕነት እዩ ግን መሪሕነት ክህልወካ ኣሎ። ኣቦኻ ሓደ ጥስጡስ ውኻርያ ተኾይኑ ውኻርያ ኢኻ ትኾን ኩሉ ግዜ። ኣቦ ግን ኣለውና ንሕና። ኣቦታትና ጀጋኑ እዮም። ኣቦጎታትና ሃዋርያ እዮም። ስቕ ኢለ ኣይኮንኩን ኣነ ሃዋርያ፣ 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 ሃዋርያ ስቕ ኢልካ ኣይትብልኒ ኢኻ። ሃዋርያ ንዕድመ ንእስነቱ ክርተት ኢሉ፣ ንጽድቂ ኢሉ ምስ ኢየሱስ ክርስቶስ ወይ ምስ መሓመድ ዝሰዓበ እዩ ሃዋርያ ዝበሃል። ንዕድመ ንእስነቶም ከርተት ኢሎም ደሞዝ ከም ዘይፈልጡ፣ እዚ ኩሉ ተማሂሮም ንስድሮኦም ረሲዖም ንህዝቦምን ሃገሮም ዘፍቀሩ መራሕቲ ኣለውና፣ ሃዋርያ ንብሎም ነዚኦም። ስለዚ መራሕትና ሃዋርያ እዮም። እዚኦም እንተዘይህልውና ምሃለና ግና። ስለዚ ለባማት መራሕቲ ስለ ዘለውና ንሕና ከዓ ኮሪዕና ኣብ ጎንኹም ኣለና ክንብል፣ እዚ ከዓ ስለ ዝገበርና ንሕና ከዓ ኣብ ጎኖም ኣለና። ኣብ ምንታይ? ኣብ ዘለናዮ። ንሓሶት ብሓቂ መጒትና ዝረታዕና ንሕና ኤርትራውያን ኢና። ቁሪ ተወቃዕና እንዲና። ትራንስፖርት ገንዘብ ኣይከፈልናን፣ ኣይጠመና እንዲና። ንሓሶት ብሓቂ ክንረትዕ ክንብል ኣብ ቤት ጽሕፈቶም ኣይሰገድና እንዲና። ኡይ ኣይበልናን ኣይእወና እንዲና። ኣብ ኤርትራ ዘለዉ ብህይወቶም ከላሽን ክሕዙ ከለዉ ንሕና ከዓ ኣብዚ ብመልሓስና ከላሽን ኮይንና፣ ብርእስና ከዓ መድፋዕቲ ኮይንና። ንኩሎም ሓሰውቲ ኣላሽ ኣቢልናዮም። ቤት ጽሕፈቶም ገዛና ጌርናዮ፣ መንጸፍና ኣንጺፍናሎ። መን እዮም እዚኦም? ኤሪትራውያን ንበሃል። ብገዛእ ቅልጽምና ንነብር፣ ብገዛእ ታሪኽና ንኾርዕ። ንሕና ኤሪትራውያን ንበሃል ኣይበልና እንዲና። ንሓሶት ብሓቂ መጒትና ረቲዕና። እዚ እውን ህዝቢ እዩ። ወፅየ እንደ እንታይ ገደሸኒ ኢሉ ህዝብና፣ ከምኡ ኢሉ ድዩ? ኣይብልኒ ህዝብና። ወፅየ እንደ እንታይ ገደሸኒ ኢሉ ድያቆብ? ነቲ ህዝቢ ኮርተት ዝብል ዘሎ እኮ እዩ ያዕቆብ ኣብ ርእሱ ገይሩ ትማሊ እንታይ ዝገበረ ድዳኹም? ሓደ ከቢድ መልእኽቲ ንዓለም ዝገበረልና። ወፅየ ኢሉ ኤርትራዊ ኣይድቅስን። እንኳን እቲ ዋላ ኣብ ገዛ ድወዓለ ብጸሎት ምሳና ኣሎ። ኣነ ዝከረኒ ኩሉ ሻዕ ንጀኔፍ ክንከይድ ከለና ኩሉ ግዜ ገለ ኣዴታት ነይረን ብመሰጅ ጽሕፋልካ። እግዚኣብሔር ምሳኹም ይኹን። ብሰላም ወፊርኩም ብሰላም ተመለሱ። ዕዉታት ጎርኩም ዘም ደቀ ኢለን መሪቐን ዝሰዳ ነይረን። እዚ እውን ቃልሲ እኳ እዩ። ኣብ ፕራይቬት መሰጅ ኩሉ ግዜ ንዓይ ኣነ ክብገስ ከሎ ኩሉ ግዜ ኹም ተበጊስኩም ዶ ኣበይ በፂሕኩም ስጋዕ ንኣቱ ድድውላልና ኣዴታት ነይረን። ኣበይ በፂሕኩም? እንታይ ኣሎ? እንታይ ይገብር ኣሎ? ኩሉ እዚ ንገዛእ ርእሱ እንታይ እዩ? ሃሙን ቆልቡን ህይወቱ ገዲፉ ሃገሩን ህዝቡን ዘፍቅር ህዝቢ እዩ። ሳላ ከምኡ ዝገበርና ኸዓ ኮሪዕና ነዛ ዓለም ልዕሊ ማንም ፀብለል ኢልና ንነብር ኣለና። ንትምክሕትን ንጃህራን ግን ኣይኮነን፣ ክዕቀብ ኣለዎ። ንዘለኣለም ክንዕቅቦ ኣለና። ንዘለኣለም ክንሕዞ ኣለና። ከምዚ ንግሆ ተሲእና ከም ልሙድ ቁርሲ ንፈቱ፣ ከም ልሙድ ንግሆ ተሲእካ ብዛዕባ ሃገር ክትሓስብ ኣለካ። ብዛዕባ መጻኢት ሃገር ክትሓስብ ኣለካ። ብዛዕባ ውዳበን ንቕሓትን ክትሓስብ ኣለካ። ስለዚ ከምዚ እንተጌርና ንሕና ኸዓ እንታይ ጌርና? ነዛ ንሪኣ ዘለና ሓሳዊት ዓለም ንሳቶም ኣንጻርና ዞም ናትና ማለት እዩ። ኣብቲ ዳሕራይ ክንገልጾ ኢና ንዕኦም ማለት እዩ። ንሕና ኤርትራ ክፉእ ኣላ፣ ንሕና ኤርትራ ተሸጊራ ኣላ፣ ኤርትራ ሕማቕ ኣላ። ሕማቕ እንተሎ እቲ ሕማቕና ባዕልና ንጸሮ፣ ጸልማት እንተሎ ባዕልና ንጸሮ፣ ሽግር እንተሎ ባዕልና ንጸሮ፣ ነቲ ጸላም እንተለኻ ባዕልና ነውግሖ ዝበልና ግን ንሕና ኢና። ኣውጊሕናዮ ዶ? እዎ ወጊሑ። ሳላ ጽንዓትናን ትብዓትናን ኢኻ ኣውጊሕናዮ። ሳላ ንዓይ ጥራሕ ደይብልና ንህዝበይ ንሃገረይ ዝበልና። ምኽንያቱ ሃገር ዘይብሉ ህዝቢ ዘይብሉ የለን። እታ ሃገር ዓንዲ ሕቖ ናይ ዝኾነ ሕብረተሰብ እያ። ብዘይ ሃገር ህዝቢ ይነብርኒ። ክብሪ የብሉን ከማን፣ ሽም የብሉን። ኣቕልብሉ፣ ሃገር ማዕረ ክንደይ ክቡር ምዃኑ። ስምካ ምስ ተባሃልካ መንነትካ ኢኻ ትሕተት። ስምካ ምስ ተባሃልካስ መንነትካ ኢኻ ትሕተት። ስለዚ መንነትካ ኣዝዩ ማዕረ ክንደይ ክቡር ምዃኑ። መንነት ዘይብሉ ናበይ ይስጎም? መንነት ዘይብሉ ኣበይ ኢኻ ትቐብሮ? ባሕሪ እውን እኮ ዋና ኣለዎ። ሰማይ እውን እኮ ዋና ኣለዎ። ምድሪ እውን ዋና ኣለዎ። ኣብቲ ናይ ዋና ናትካ ኢኻ ትኸይድ። ስለዚ መንነት ማዕረ ክንደይ ክቡር ምዃኑ ድሕሪ ስምካ ትስራዕ ካልኣይት መንነትካ እያ። ስለዚ እዛ ሃገር እዚኣ መንነትናን ትንፋስናን እያ ኢሉ ዝሓስብ ኤርትራዊ ብግብሪ ክፈልጦ ከ ኣለዎ። ስለ ዝፈለጦ ከ ኢና ኣብዚ ደረጃ ዝበፂሕና። ክዕቀብ ግን ኣለዎ ኢና ንብል ዘለና ሕጂ። ክዕቀብ ኣለዎ። ንጸላእቱ ምእንቲ ትካቦን ምጽወታን ወይ ከዓ ብተሃዲድን ጃህራን ዘስገደ እምበር ዘይሰገደ እንተለና ህዝብን መንግስትን ኤርትራ እዩ። ኣይኮነን ድዩ? ንሕና ኤርትራን ኩልሻዕ ንምካሓሉ ነገር ኣሎ። ነስግድ እምበር ኣይነሰግድን ኢና። እዚ ጭርሕና እዩ። ነስግድ እምበር ኣይነሰግድን ኢና። ኣብ ሓያላት ኣይነሰግድ፣ ኣብ ሃብታማት ኣይነሰግድ፣ ኣብ ዝጀሃሩን ዝፈኸሩን ኣይነሰግድ። ሓሞቶም ኣፍሲሱ ደስግድ ህዝቢ እንተሎ ህዝቢ ኤርትራ እዩ። ሓሞቶም ኣፍሲሱ ኣብ ገዝኡ ደስግድ እንተሎ መንግስቲ ኤርትራ እዩ። ዓለም ትመርቆ ኣይትመርቆ ዋላ ኣይግድሸናን። ንሕና ምሩቓት ኢና ባዕልና። መዓስ ስቕ ኢልካ ግን መፅኡ ተኸፊልዎ እዩ። ዓለም ብሃይማኖት ንዓና ክተባእሰና ዘይተገብረ ነገር ነይሩ። ህዝብና ንምንታይ ፋሕ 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 ኢሉ? ህዝብና ካብቲ ሓደ ሃይማኖት ናብቲ ሓደ ሃይማኖት ንምንታይ ላዕልን ታሕትን ከርተት ኢሉ? ማርያ ጸላም፣ ማርያ ቀያሕ ብኸመይ እዩ ተመስሪቱ? ኩሉ ግዜ ክንፈልጦ ዘለና። ንሕና ኩሉ ግዜ ሓደ ኣካል ኢና። ኣብ ልዕሌና ንኸፈላለዩ ዝመፁ ዘይገበርዎ ነገር የለን። ንዘይሰዓር ዝስዕራ ኣዴታት ነይረናና፣ ከም በዓል ዘይነብ በሽር። ንዘይእመን ሕብረተሰብ ድእመና። ብሰንኪ መግዛእትን ኣብ ልዕሊኡ ዝወረ ውርደትን ኣብ ኣግነት ኮይ ዘሎ ህዝብና ስጋዕ ሕጂ። ሕጂ እኮ እዩ ዝሓልፈሉ ዘሎ። ሕጂ እኮ ዓይኒ ደንቁሕ ዘሎ። ኣብ ኣግነት ምንባር ጥዑም እዩ። ገዛ ምስራሕ ጠፊእዎም ድዩ ዝመስለኩም? ብሰንኪ እቲ ሃይማኖት ክንደይ ግፍዒ ወሪዱ ኣብ ኤርትራ። ኢስ ኣንታ ጀልፋፍ ኣስላማይ እንዳተባህለ ኣይተባህለን ድዩ? ስጋብ ትማሊ ትማሊ እዛ ናይ ወያነ ከማን ፋለጥ እኮ ኢና ጽቡቅ ጌርና። ኣብ ትግራይ ምስ ተገራ ኣግማሎም ዝተሓድጉ ከለዉ እዮም ብሰንኪ እቲ ሃይማኖቶም። ንሓንቲ ገመል 7,000 ዋጋኣ 8,000 ክፈሉ ኢሎሞም ገዲፎሞም ዝመፁ ኣለዉ እኮ እዮም። እዚኦም እዮም እቶም ስድራ ቤትና። እንታይ ገይሮም? ሃይማኖቶም ምስልምና ስለ ዝኾኑ። ተቓሊሶም ናጽነት ዘምጽኡ ጀመርቲ ሰውራ ክንሶም ሕጂ እውን ሕጂ ናብዚ ናይ ኣግኣዝያን ክእትወኩም እየ። እዚኦም ሃገራውያን ኣይኮኑን ዝብሉ ዘለዉ ንምንታይ እዮም? እቲ ናይ ቀደም ክዝከር ስለ ዘለዎ፣ ክደሃኹ ስለ ዝደለይዎም እዩ። ነንሕድሕድና ክንቃተል ስለ ዝደለዩ ኢና። ሃይማኖት ንገዛእ ርእሱ ብሰንኪ ሃይማኖት ክንደይ ሕብረተሰብና ኣብ ኣግነት ኣሎ። ክንደይ ሕብረተሰብና ከይተምሃረ ተሪፉ። ኦሪጂን ደቀባት ግን ንሃገሮም ዕድመ ሙሉእ መስዋእቲ ዝኸፈሉ ጥር ዝበተኹ ዝፀነቱ ነዚኦም ዘይከበሩ መን ክኽብር? እዚኦም ጀጋኑ ዘይተባሃሉ መን ጅግና ክኸውን? ሳላ መርሕነት ህዝባዊ ግንባር ግን እዞም ትሽዓተ ብሄራት ትሪኦም ዘለኹ ትርጉም ኣለዎም። ኣብ ስቕ ኢለ ኣይኮንኩን ኣነ ክፅለየሎም ኢለ ስቕ ኢለ ትርጉም ኣለዎ። እዚኦም ሓደ ተደመሮ ሸሞንተ ይኸውን ትሽዓተ። ንሳቶም እዮም ኣምፂኦማ ነዛ ሃገር እዚኣ። ንሳቶም እዮም መባእ ኮፍ ኢሎምላ። ከምኡ እንተዘይንገብር መሃለና ዲና? ኣይመሃለናን። እንተዘይንራቐቐሉ ንሃይማኖትን ዓሌትን መምፃናያ ዲና ነዚ ኩሉ ዓወት? ኣይነምፆን ኢና። ነዚ ከይመፅእ ግን ገለ ብሃይማኖት፣ ገለ ብኣውራጃ፣ ገለ ብዓዲ ስጋዕ ሕጂ ፀላእትና ደቂሶም ድዮም? ኣይደቀሱን። ኤርትራዊ ግን ኣብ ደሃሎ ሃሉ እንታይ ትብል? ሃገረይ ሽልማተይ ትብል ኣደ። ሃገረይ ትንፋሰይ ህይወተይ ይብል መንእሰይ ኤርትራን ዋላ እቲ ኣቦ ኤርትራን። ኣብቲ ግንባር ዘለዉ ደሞዝ ኣለዎም ድዩ ኣሕዋትና? መግቢ ኣለዎም ድዩ? ፋለጥ ኮይና መስለኒ። ደሊኻ ደሊኻ ሓንቲ ዓደስ ፍረ ኢኻ ትረኽበላ መግቢ ናይ ወታደር ኤርትራ። ነዚ ተፃዊሩ ዝሰግር ኮይና ዘለና። እሞ ነዚ ከዓ እናስሓቐ ክወግሕ እንዲ እምበር ኣይወግሕን ኢደ ይብል። እሞ ንፀላኢ በቃጫጭ ብሰበይቲ እናስሓቐ ከማን ድስዕር። እዚ ይደለና ንሕና። ኣብ ዝሃሎ ይሃሉ ኤርትራዊ ኩሉ ግዜ መንፈሱ ሃገረይን ህዝበይን ስለ ዝበለ እዩ ነዚ በፂሕናዮ። ነዚ ግን ይቕበልዎ ድየን ዓለም? ኣይቅበልኦን እየን። ሓደ ኣዝዩ ካንሰር ዝኾነ ሕማም መፂኡ ዘሎ ቀሊል ነገር መስሎ ሰብ ኣጋኣዝያን ዝብል ሕማም እዩ። ኣብኡ እየ ሕጂ ክመልሰኩም። ኣጋኣዝያን ቃል ብቃሉ ንህዝቢ ኤርትራ ሕድሕድ ኣቃቲልካ ብሃይማኖትን ብኣውራጃን ንኤርትራ ምጥፋእ ማለት እዩ። ቃል ብቃሉ መበገሲ ኣለዎ። እስልምና ሃይማኖት ዘይኣምን እዩ እዚ። ሸሞንተ ብሄር ገዲፍካ ሓንቲ ብሄር ጥራይ ተፍቅር እዩ። 99 ህዝቢ ኤርትራ ኣህሊቃስ ሓንቲ ኢሉ እዩ። ሓንቲ ነጥቢ ጥራይ ክነብር ኣለዎ ድብል እዩ። ሓቂ መስለኩም እዛ እቲ ሓንቲ ኸ? ካብ ወዲ 5 ዓመት ቆልዓ ቀንፂልካ ወዲ ተባዕታይ ማለት እዩ ነዴታቶም ውለዱለን። ስትራተጂ ናይ ባዕዲ እዩ። ዝሰርሕሉ ዘለዉ ቅዲ ናይ ባዕዲ እዩ። ኤርትራ ብፍቕሪ እዩ ዝሰዓር። ሕጂ እውን ከይንጋገ ኢለ። ንሕና ብፍቕሪ ኢና ንሰዓር። ከይንጋገ ግን ሕጂ ወዲ ተባዕታይ ይኹን ጓል ኣንስተይቲ ትግራወይቲ ሓብተይ ኣምሳያ ትዛረብ ኢሉ ዝዛመት ንዕድሚኡ ሙሉእ እናበኸየ ክነብር ጥራይ። ንዕድሚኡ ሙሉእ እናበኸየ። እሱ እዩ ስትራተጂ ናይ ባዕዲ፣ ብፍላይ ናይዚ ኣረሜን ማሕበር ለማኖ ትግራይ። ነዚ ተዛማዲ ሰላም ኩሉ ግዜ ህዝቢ ኤርትራ ክግርሃሉ የብሉን፣ ኣብ ውሽጥን ኣብ ደገን። ሕጂ እውን ንትግራይ ምጋሽ ጀሚራ ኣላ። ሕጂ እውን ንዓድዋ ምጋሽ ጀሚራ ኣላ። ያኢ ቫኬሽን ተባሂሉስ ንትግራይ ምኻድ፣ ሕጂ ቫኬሽን ተባሂሉስ ንኣኽሱም ምኻድ። ካብዚ እዚ ኣጋኣዝያን ዝበሃል ቀዳማይ ሕማም ብንእሽተይ ነገር ዘይኮነ ብዓበይቲ ሰብ ጸጋ ተታሒዙ ዘሎ ለይትን ቀትርን ዝምድርድል ዘለዉ እዚ ቀሊል ከይመስሎ ህዝቢ ኤርትራ። ኣስላማይ ዓዲ ይብሉ ዓውዲ ይብሉ መን እዩ ኸ ምኹም ትብል? ንንግስነት ኣኽሱም ቀዳማይ ክገብርስ እንታይ ኢሎሞ? ምስልምና ሳብ ጋሽ ባርካ ብሱዳን ተኣታተወ ኢሎሞ። ነታ ትግራይ ዓባይ ክገብሩ እኮ እዮም። ከምኡ ኢሎም ኣብ ኣጋኣዝያን ጀሚሮም ኣለዉ። ምስልምናስ ብሱዳን እዩ ኣትይዎ። ብሱዳን ገይሩስ ዳሕራይ፣ ምኽንያቱ ብሱዳን ገይሩ ምስልምና ኣትዩ። ቀዳመይቲ ንግስነት ኣኽሱም ድሕሪኡ ኸ ናበይ ስጊሩ ኢልዎ? ተኻቢሉ ኸ ናበይ? ናብ ዳህላክ ኣቢልዎ። በየን ገይሮም ሕጂ? ምኽንያቱ ትግራዋይ ኣይሓፍርኒ። ዓሻ ጽቡቕ ኣሎ፣ ዘመድ ዓሻ ከፊእዎ ኣሎ። ኩሉ ትግራይ ጽቡቕ ኣሎ፣ ህዝቢ ትግራይ ጽቡቕ ኣሎ፣ ዘመድ ትግራይ ግን ከፊእዎ ኣሎ። ጎረቤት ትግራይ ከፊእዎ ኣሎ። ምኽንያቱ ዓሻ እንድሕር ኮይኑ ጎረቤትካ ኩሉ ሻዕ ለባም እንተኾንካ ብዛዕባኡ ጥራሕ ኢኻ ትሓስብ፣ ዒሕ ትብል። እሶም ግን ይስሕቁ እዮም። ባሕሪ ዘይብላ ትግራይ በየን ይመፅዋ? ብሰማይ ኣየር ነይረን ኣብቲ ግዜ እቲ። ኣኽሱም ከመይ ገይራ እያ ማዕቢላ? እንኳን ተን ጃላቡ ከማን ኣብ ሰሙን ወርሒ ዝኣትዋ ዝነበረ። ንንግስነት ኣዱሊስ ገዲፍካስ ንኣኽሱም ቀዳማይ ምምፃእ ምስልምና ከዓ ኣብ ኢትዮጵያ ኣብ ሱዳን ከም ተጀመረ እዮም ገይሮም። ስጋብ ሕጂ ምስልምና ደይኣምን ዘሎ ህዝቢ ትግራይ እዩ። That's why ኣብ ኣኽሱም ቅዱስ ቦታ ተባሂሉ ስጋብ ሕጂ ነቶም ተጋዲሎም ዕድመ ንእስነቶም ዝኸፈሉ ደይፍቀዶም መስጊድ ክሰርሑ። ኣይተጋደሉን ድዮም ግን፣ ምስልምና ናይ ትግራይ? ተጋዲሎም እዮም። ተጋዲሎም እዮም እኮ። በዓል ሳሞራ በጀካ ምብላዕ ምስታይ ካልእ ዘይብሎም ዝረኣኹሞም ተጋዲሎም እዮም ከምሶም። እስላም ዘይኮኑ። ክሳብ ሕጂ ግን ኣነ ኣይትሰግድኒ ኢኻ ድብለኒ ዕድመ ንእስነተይ ድኸፈልኩሉ ከምኡ ኣሎ ድዩ ባና? ከምቲ ናቶም ክንከውን ፋሕፋሕ ክንብል እቲ ብዝሒ ናቶም ኣባና ከዓ ኣዝዩ ከቢድ መጥቃዕቲ ክገብር እቲ ቀዳማይ ስትራተጂ ናይ ኣግኣዝያን ተላዒሉ ዘሎ ህዝቢ ኤርትራ ክትኣምነሉ ኣለካ። ነዚ ከዓ ብደቂቕ ክትሕዞ ኣለካ። ኣግኣዝያን ቃል ብቃሉ ንህዝቢ ኤርትራ ነተን ሸሞንተ ብሄራት ምጽናት እዩ። ሸሞንተ ብሄር እንድሕር ጸኒቱ ትግርኛ ከነብር ኢልኩም ትሓስቡ? እቲ ትግርኛ ከዓ ወዲ 5 ዓመት ቆልዓ ጀሚርካ ትቕንጽሎ፣ ወዲ ተባዕታይ ተኾይኑ። ነተን ኣዴታትና ከዓ ወልድለን። ሽዑ እንታይ ትኸውን? ዓባይ ትግራይ ክትምስርት ኣለካ። ዓባይ ትግራይ ተመስሪታ እታ ኤርትራ ምጥፋእ ማለት እዩ። እዚ ኣሜሪካ ተዓየሉ ኣላ፣ እስራኤል ተዓየሉ ኣላ፣ ማሕበር ለማኖ ትግራይ ዓየሉ ኣለዉ። ነዚ ጉዳይ እዚ ግን ንሕና ብቐሊል ነገር ከይንርእዮ። ኣግኣዝያን ሓደ ሰራም ዝኾነ ካንሰር ዝኾነ ኣብ ልዕሊ ህዝቢ ኤርትራ ተኣዊጁ ዘሎ ስትራተጂ እዩ። ኩሎም እቶም ኣብኡ ዘለዉ ሓደ ክልተ ዕሱባት ከም ናይ በዓል ጠበቕ ወይ ከም ኣናፊለስ መስኪቶ ህልው ኾኑ። ካልእ ግን ኩሎም ተጋሩ እዮም። ኩሎም ተጋሩ እዮም። ተጋሩ ኣብ ልዕሌና እውን ዝደቀሱ ከይመስለኩም ሕጂ። ብስውር ሰላማዊ መገዲ ኮይኖም ተጋሩ ኣሕዋት ኢና፣ ተጋሩ ኣሕዋት ኢና፣ ተጋሩ ኣሕዋት እንተንኸውን ነርና 1998 ምርኣናዮ እቲ ኣሕዋት። ሕብሪ ዓይንኹም ደስ ኣይበለና እንተባሂልና ሕብሪ ዓይንና ኤርትራዊ ኮይኑ። ሕብሪ ዓይንና ተንቤን ኣይኮነን፣ ኣኽሱም ኣይኮነን፣ ዓድዋ ኣይኮነን። ሕብሪ ዓይንና ኤርትራዊ እዩ። ብሕብሪ ዓይኖም ተሰጎጉ ተጋሩ ከመይ ገይሮም ዳሕጂ ነፂሎም፣ ከመይ ገይሮም ሓደ ክሕውስዎ? ሕብሪ ዓይንና ንሕና ኤርትራ እዩ። እሶም ኢትዮጵያ እዩ ሕብሪ ዓይኖም፣ ትግራይ እዩ። ነዚ ዝሰርሕሉ ዘለዉ ለይትን ቀትርን ግን ቀሊል ነገር ከይትወስዱ። ዋላ ኣብ ሶሻል ሜድያ ንሳቶም እቶም ቀዳሞት ካንሰር ኮይኖምና ዘለዉ። ንሳቶም ከዓ ገንዘብ ስለ ዘሎ ነቲ ገንዘብ ተመዊሎም ነቲ ሓደ ከእምኑ፣ ነቲ ሓደ ከእምኑ፣ ነቲ ሓደ ክገብሩ፣ እዚ ቀዳማይ ናቱ ስትራተጂ ሒዞሞ ዘለዉ እዮም። እተን ንዓና ፅልኢ ድደልያ እውን ምስዚ ሰላም ተሓዋዊሱ ህዝቢ ትግራይ ሓደ እንድዩ፣ ህዝቢ ትግራይ ሓውና እንድዩ፣ ወሊድና ተዋሊድና እንዲና፣ ሕጂ ከዓ ክንዋለድ ኣለና። እታ ዕደ ቀዳመይቲ ከዓ ትግራዋይ ምሳና ተዋሲቡ፣ እቶም ኣብ ግዜ ፀላኢ ዝወለድናዮም ከማን ካንሰር ኮይኖምና ኣለዉ። ኣብ ግዜ ፀላኢ ዝተወልደ ከምዚ በዓል ተመስገን ዲኹም ትብልዎ ገለ መለ ልሙፅ መልሓስ እንዳገበረ ዝዛረብ ማለት እዩ። እቶም ካንሰር ማለት እዩ። ኣይኮነን ሕጂ ብዚ ግዜ ሰላም ግን ኤርትራዊ ካብ ትግራይ ምውላድ ምምካን ሓይሽ። ወዲ ተባዕታይ እንተኾንካ ካብ ትግራይ ትወልድ ክትመክን ኣለካ። ጓል ኣንስተይቲ እንተኾንካ ከዓ ክትመክን ኣለክ ንዘለኣለም። ናይ መወዳእታ ኣኽር ዘመን ኣይኣኸለን እኮ። እታ ቀንዲ ስትራተጂ ናቶም ግን ንሶም ዝኸፈሎ ከፊሎም ነዛ ኤርትራዊት ትብል መንነት ንክሕዙ ለይትን ቀትርን እዮም ዝፅዕሩ ዘለዉ። ሪፓብሊካን ትግራይ ክብሉ ኣየስሕቑኹም እንድዮም? ሪፓብሊካን ኣኮለ ግዛይ ትብሉ ኣለዉ እኮ። ንሳቶም እዮም እኮ። ኤርትራውያን መስለኩም እዚኦም? ኣነ ሪፓብሊካን ኣኮለ ግዛይ እምበር ኤርትራዊ ኮንኩን ይብል። እዚ ኤርትራዊ መስለኩም ድዩ? እዚ ትግራዋይ እዩ። ገና ውሽጥና ድለው ነንሕድሕድና ክፈል። ኣነ ኣኮለ ግዛይ ሪፓብሊክ ሃገር እያ ኢሉ ንኣኮለ ግዛይ። ምግሪ ዞባ ማእኸል እውን ሃገር እያ። ማርያ ጸላም፣ ማርያ ቀያሕ እውን በበይነን ሃገር እየን ክምስርታ። እዚ እቲ ቅዲ ናይ ጸላእትና እዩ ግን እዚ። ነዚ ዝፈለጠ እኮ መንግስቲ ኣብ ሽዱሽተ ምቕል ኣቢልና። ኣብ ሽዱሽተ ተደሊኻ ኣንጺፍካ ትድቅስ፣ ተደሊኻ ከንጸፍካ ትድቅስ፣ ኣብ ደገ ትሓድር። ሳላ መን እዩ? ሳላ መርሒ ህዝባ ግንባር። ነዚ ግን ኣይድቁሱን እዮም። ሪፓብሊክ ትግራይ፣ መንግስቲ ትግራይ ኢሎም ባዕሎም ዝኣወጁ እኮ እዮም። መንግስቲ ኢልካ ክትእውጅ ከለኻ ዓለም ክትፈልጠካ ኣለዎ። ዓለም ስ ክትፈልጠካ ኣለዎ። ብዓለም ክትፍለጥ ኣለካ። ንኣብነት መንግስቲ ደቡብ ሱዳን እንድሕር ተባሂሉ ብዓለም ኣለዎ። ብኣፍካ ኣይኮነን፣ ብዓንቀጽ ኣይኮንካን። ስቕ ኢልካ ዓንቀጽ 39 ተነጺልና ኢና መንግስቲ ትግራይ ኢሎም ዝዛረቡ። ኣይሓፍርኒ። ከምታ ድበልኩኹም እዩ። ኩሉ ህዝቢ ትግራይ ጽቡቕ ኣሎ። ህዝቢ ኢትዮጵያን ጎረቤቱን ግን ከፊእዎ ኣሎ። ሪፓብሊካውያን መንግስቲ ትግራይ ጽቡቕ ኣሎ። ፓርላማ ወይ ከዓ እቲ ቀዳማይ ሚኒስተር ናይ ኢትዮጵያ ግን ከፊእዎ ኣሎ። ብትግራይ ይሓፍር ኣሎ። ብትግራይ ይሓፍር ኣሎ። ለይትን ቀትርን ከይደቀሰ ሓድር። ባዕሎም መንግስቲ እውጆ፣ ዓለም ከይፈለጠቶም ስ ባዕሎም እውዚ መንግስቲ። ሪፓብሊክ መንግስቲ ትግራይ ከምዚ ሓደ ኣሎ፣ ኮሎግዛይ ኮይኑ ዝሰርሕ ትግራዋይ እዩ። ኤርትራዊ መስሎ ሰብ ድኾነ ሕጂ ኣነ ኮሎግዛይ እየ ሃገር ዝብል ዘሎ። እዚኦም ኩሎም ናይ ስትራተጂ ማሕበር ለማኖ ትግራይ እዞም ኣጋኣዝያን ዝበሃሉ ካብ ማንም ዝተበገሰ ኣይኮነን። ኣብ ውሽጥና ኣትዮም ሕጂ እውን ኣሕዋትና ክወልዱ፣ ኣሕዋትና ክምርዓዉ፣ ኣሕዋትና ክብሉ እዚ ሕልሚ ትግራይ እዩ። ኣብዚ ዝሓለፈ ወራራት ኣብ ደብዳቤ ነፍሲ ወከፍ ናቶም ናይ ትግራይ ናይቶም ምሩኻት ዝነበረ እዩ። ዝኾነ ኤርትራዊ ካብ ወዲ 5 ዓመት ወዲ ተባዕታይ ቀንፅልዎ። ኣዴታቶም ተረኺብኩም ግን ውለዱለን። ምኽንያቱ እታ ኢትዮጵያዊ ትብል መንነት ወይ እታ ትግራይ ትብል መንነት ክትህሉ ስለ ዝደልዩ። እቲ መንነት ናይ ኤርትራ ኣብ ዓለም ክሕከኽ ዝደለየ ትግራይ ጥራይ። ሕጂ ፈትዮም ኣይኮኑን ኣሕዋትና ዝብልኹም ዘለዉ። ኣግኣዝያን ንሕና ትግርኛ ተዛረብቲ ኣበይ ናይ ዓለም ታሪኽ ንፈልጦ ዘለና። ኣወል ትግራይ ትግርኛ ይዛረቡ እዮም ዝብል ሰብ ከይኣምን። ትግራይ ትግርኛ ኣይፈልጡን እዮም። ኣይፈልጥዎን እዮም ከዓ፣ ትግርኛ ኣይኮነን ናቶም። ኣነ ኩሉ ግዜ ብመትከል ንሕና ትግርኛ እንዲና ንዛረብዎ። ከማና ኣሕዋትና ከም ናትና ኣይትሰምዑን እንኳን ብዘይ ትርጉማን፣ ብፍላይ ካብኡ ርሕቕ ኢሉ ዝዓበየ ኣይሰምዑን እዩ ትርጉማን ከይገበረ። ከመይ ጌርካ ከም ኣሕዋትና ትብል? ባህርያት እውን ኣሎ እኮ ኣሕዋት ዝገብረካ። ንሕና ብመንፈስ ንረዳዳእ ኢና ኩላህና ኣስላምና ክርስትያንና። ብመንፈስ ንረዳዳእ ኢና። ተቐበልቲ ጋሻ ኢና። ቀዳማይ ዝመፀካ ጋሻ ከም ረቢ ረኣዮ ዝብል ኣብ ምስልምና እዩ። ቀዳማይ መዓልቲ ዝመፀካ ጋሻ ከም ረቢ ጌርካ ተቐበሎ እዩ ዝብል። ኩሉ እንድሕር ሪኢኹሞ ናሃትና ባህሊ ሓደ እዩ። ዝመፀካ ጋሻ መርሓባ በሎ እዩ ዝብል። እቲ ናትና ባህልን ሃይማኖትን ሓደ ምዃኑ። ምኽንያቱ ዋላ ኣብቲ መፅሓፍ ቅዱስ ይኹን ቁርኣን መጀመርያ ኩሉ ሻዕ እግዚኣብሔር እውን ጋሻ ኮይኑ መፀካ ስለ ዝብል እዚኣ ብሓንጎሉ ፅሒፉ ኤርትራዊ ጥራይ። ስለዚ ነፍሲ ወከፍ እዚ ናይ ኣግኣዝያን ብመሰረቱ ሕጂ ነዚ ንሕና ንብሎ ዘለና ታሪክ ክድምስሱ ተበጊሶም ዘለዉ እዮም። እዚ ከዓ ንእሽተይ ነገር ጌርኩም ከይትወስድዎ፣ ካብ ዓበ ተበጊሶምሉ ዘለዉ፣ ዋላ ነቲ ንሕና ወሊድና ተዋሊድና መታን ክብሉ ኣባና ሕጂ እውን ኣብቲ ምውላድን ኣብቲ ምርኻብን ለይትን ቀትርን ዝጎዩ ዘለዉ ተጋሩ እዮም። ዘሰክፍ ነገር የለን። መሪሕነት ህዝባዊ ግንባር እዛ ዶብ ትበሃል እውን ሰዓታን ግዜኣን እንዳኣኸለ ይመስል። ከምዛ ናይ ሱበዳን ዝረኣኹማ ብተስሪሕ ትእቶ ግዜ ነዊሕን እዩ። እንተ ፅባሕ እንተ ድሕሪ ፅባሕ ድሓን ብዘየገድስ እሱን ዋናታትን ንግደፎ። ብኸምኡ ክኸውን ኣለዎ። ምኽንያቱ ንሕና ብኸምኡ እንተዘይኮይንና ምስ ሃመማ ንህቢ ክነብር ኣይክእልን እዩ። ሕጊ ዝበሃል ኣብ ኢትዮጵያ የለን። ኣንጻር ኢንኮንትራሪ ዝበሃል ኣለኩም ሪኢኹም ዶ? ከምዚ ኢሉ ኣንጻር ዝኸይድ፣ ከምኡ እዮም ዝዝውሩ ሰብ። ዓባይ ማኪና ትኣትዎ ይፈልጡ። ስለዚ ኩሉ ግዜ ኣብ ከምዚ ኣቲና ኢና ንሕና ነቲ ክንነብሮ ንኽእል ወይ ክንገብሮ ንኽእል ኣቐዲምና ናይ ጸላእትና ስትራተጂ መርበብ ክንፈልጥ ኣለና። ኣብ ነንሕድሕድና ከምታ ናይ ኣቦታትና ዘጽንሑልና ሰብ ታሪኽ፣ ከምታ ንሳቶም ስጋ ዓጂ ጠሚኦም ጸኒዖም ዓቂቦምልና ዘለዉ፣ ሃይማኖት ፍልልይ የለ፣ ዓሌት ኣውራጃ ፍልልይ የለ፣ ከምኣ ንምሉእ መዋእል ክንዕቅባ ንዓና ክጥዕመና ጥራይ። ንዑመር ክጥዕሞ ንዓይ ንሄኖክ ክጥዕመኒ ከይመስለኩም፣ ንህዝቢ ኤርትራ ክጥዕሞ ለይትን ቀትርን ኢድን ጓንትን ክንከውን ኣለና። እዚ ኤርትራዊ ተመሲሉ ኣብ ማእኸል ከም ዝብለኩም ሪፓብሊክ ኣኮሎግዛይ ዝብለኩም ሕጂ ተጋሩ እዮም እሶም። ኩሎም ተጋሩ እዮም እዚኦም። እዞም ኣግኣዝያን ኢሎም ዝጉስጉሱ ኩሎም ተጋሩ እዮም። እምበር ኤርትራዊ ትግራዋይ ከም ዘይኮነ ይፈልጥ እዩ። ትግራዋይ ነይሩ ተትኸውን ኣብ 98 ብክሳዱ ተሓኒቑ እናተሓርደ እናተቐትለ ሕብሪ ዓይንኻ ደስ ኣይበለንን ዝበለ ሽዑ ምድሓነ ነይሩ። ቋንቋ ትግርኛ ዘይዛረቡ እዮም መፂኦም። ብፍላይ እቶም 80 ሰብ ክስጎጉ ከለዉ ነይረ ኣነ። 80 ሰብ ብኦም ሓጀር ክስጎጉ ከለዉ ካብ ናዝሬት ካብ ጎንደር እቶም ሃብታማት ቢልዮነር እዮም። እንኳን ትግርኛ ይዛረቡን እዮም፣ ኣብኡ ተወሊዶም ዝዓበዩ። ንዕኦም ሃብቲ ቅድሚ ምምስራት እዩ። ኣብቶም ሃብቲ ምምንጣል ግን እቲ ህዝቢ ከዓ ገዛ ገዛ ከይደዋፆም። እዚ ኤርትራዊ ይውለድ እዩ ብሓማሸን፣ እዚ ከምዚ እንዳተባሃለ ሓማሸን ስለ ዝብሉ ንኩሎም ሰብ። ትማሊ ትማሊ ከማን ኣብዚ ምጥያስ ድሕሪ ገድሊ ከማን እዚ ኩሎም ናይ 10,000 ናይ 5,000 ዝተጣየሱ ንግዲ ኢሎም ኣብ መንጎና ዝነበረ ዝምድና ኩሉ እቲ ገንዘብ ወሪሶም ዝወሰዱ ወሳቶም እዮም። በዓል ገመል ተወሪሱ፣ በዓል ኣድጊ ተወሪሱ፣ በዓል ፈረስ ተወሪሱ፣ በዓል መኪና ተወሪሱ፣ ኩሎም እዮም ተጋሩ እዮም ወሲዶም እቲ ገንዘብ። ካብ መዋእል ግን እዚኦም ነቦታትና እንዳቀተሉ ገንዘብና እንዳዘመቱ ዝነብሩ እዮም። እዛ ኣቦይ ጠራራይ ትበሃል ፊልም ዘላትኩም ኣብ ሓቀኛ ታሪክ ዝተመስረተ እዩ። በዓል ዓዲ ኣስመሩ ኣብ 95 ከምዚ ሕጂ ቀውዒ ክዕፀድ ዝከኣል እዮም ብማዕፂድ ገይሮም ዓፂዶሞ ሰብ ኣኽቲቶም ሆ ኢሎም። በዓል ዓዲ ኣስመሩ ዝነበረ ሆ ኢሎም ዝዕፀድዎ እዮም ንሳቶም። ገንዘብና ናቕፋ ተቐዲዱ ኣስላማይ ተባሂሉ፣ ኣስላማይ ተባሂሉ ተቐዲዱ ገንዘብና። ንሞባእ ኣይከውን እዩ ርኹስ ተባሂሉ። ምስ ገንዘብና ከለና ጥሜት ሜትና ኢና ኣብቲ ዶብ ዳዓበና። በዓል ሕሞራ ኣምሓጀር ምስ ገንዘብካ ከለኻ ኣብ ሑመራ ኣይትበልዕን ኢኻ። ኣስላማይ ገንዘብ እንተሪኢኻዮ ከማን ትሕተት ኢኻ ብሕጊ። ኣውፅእ እንተቢልካ ኣስላማይ ገንዘብ ከይተርእየኒ ይብለካ። ሲት ናይ ትግራይ ኣስላማይ ገንዘብ ከይተርእየኒ። ሕጂ ደኣ ከመይ ገይሮም ንመቐለ እትዮሞ ኣስላማይ ኮይኑ? ክጥዕመካ ብማንካ፣ ብኢድካ ክውዐካ ኸዓ ብማንካ ዝበሃል ምስላ ሪኢኹሞ ዶ? ኣስላማይ ገንዘብ ኣብ 98 97 ክወፅእ ከሎ ሽዑ እስላማይ ተባሂሉስ ሕጂ ደኣ ከመይ ገይሩ ክርስትያን ተቐይሩ? ናብ ኣኽሱም ኣትዩ። ኣብ ኣኽሱም ኣሎ ገንዘብና። ኣብ ኣኽሱም ኣሎ እቲ ቅዱስ ቦታ ድብሎ ናይ መመይር ዳ እስላማይ ኮይኑ ሕጂ። ከመይ ገይሮም ዳ ኩሎም ተጋሩ ናቕፋ ሒዞም ይኸዱ ኣለዉ ሕጂ? ከመይ ገይሮም ዳ ናቕፋ ይቕበሉ ኣለዉ ሕጂ? ትግራዋይ ኩሉ ግዜ ክጥዕሞ ደኒን እዩ ድኣቱ። ርግቢ ኮይኑ ኣቱ ተመን ኮይኑ ግን ይወፅእ። ኣብ ከምዚ ኸዓ ንሕና ክነስምረሉ ዝግባኣና ከም ጎረቤት ንእመነሎም። ከም ጎረቤት፣ ጎረቤትና እዮም ዘይከሓድ ሓቂ። ብደቡብ ርከቡ ጎረቤትና እዮም፣ ከም ሱዳን፣ ከም የመን፣ ከም ጅቡቲ ንበሎም። ካልእ ግን ምስ ትግራይ ዝራኸብ ሃይማኖት የብልናን። ሃይማኖትና ፍቕሪ፣ ሃይማኖትና ፍቕሪ። ንዝተፀገመ ሕግዝ፣ ንዝተሸገረ ሕግዝ። ሃይማኖትና ኩሉ ግዜ ፍቕሪ። ዋላ ኣብ ምስልምና ክርስትና ሓደ እዩ። ተኣምኑ ዲኹም ኣቦታትና ኣዋልድ ክወፃ ከሎም ኩሎም ከም ዘውፅወን? ኣቦይ ሓጂ ተሎ የውፅኣ ነታ ሓፍተይ መሪቑ የውፅኣ ኮፍ ኢሉ። ገዝሚ ገይሩ እዩ ዘውፅኣ። ኣቦይ እንተሎ ከዓ ንጓል እስማዒል ኮፍ ኣቢሉ የውፅኣ የግዝማ። ከምኡ ጌርና ኢና ንሕና መፂና። እዚ ሃይማኖትና ኣብ ናቶም ከምኡ የለን። ነዚኣ ብኬር ዝሓዘ ኣስላማይ ትግራዋይ ቀሺ ከይመፀ ከይቀደሰ ኣይሰትየላን እዩ። ኣይሰትየላን እዩ። ንፅልኢ ኢለ ኣይኮንኩን፣ እዚ ሓቂ ታሪክ እየ ዝነግረኩም ዘለኹ። That's why ከዓ ገንዘብና ከዓ ኣስላማይ ተሳኢልዎ ተባሂሉ ኣስላማይ እዩ ገንዘቦም ኣብ ዓድና ከይኣቱ ኢሎም ኩሕ ድገበሩና። ምስ ገንዘብና ከለና ጾምና ንውዕል ነርና፣ ጾምና ንሓድር ነርና። ሕጂ ግን ኣብ ኣኽሱም ኣሎ ናቕፋ፣ ኣብ ሽረ ኣሎ ናቕፋ፣ ኣብ ኣዲስ ኣበባ ኣሎ ናቕፋ። ከመይ ገይሮም ደኣ እትዮሞ ሕጂ? ትግራዋይ ኩሉ ግዜ ክፅግሞ ከምኡ እዩ ዝገብር። ስለዚ ሃይማኖት ናቶም እንታይ እዩ? ሓሳዊ፣ ሰራቒ፣ ሓሳዊ ሃይማኖቶም። ትማል ትማሊ ከማን ቆቢዕ ናይ ጳጳስ ገይርዎ ሪኢኹሞ ዶ ነዚ ደብረጨት? ትግራዋይ ስለ ዘይፈልጥ እዩ። በዓል እስያስን ኣብይ ኣሕመድ ዝገብርዎ ካባ እዩ ዝበሃል። ካባ እዚ ናይ ክብሪ እዩ። እዚኣቶም ግን ናይ ዲያቆን እዮም ከዲኖሞ። ናይ ዲያቆን ሲ መስቀል፣ ንሸይጣን ሲ ናይ መስቀል። 666 ሃይማኖት ናይ ትግራይ እዩ። ሃይማኖት ናይ ትግራይ ሓሳዊ፣ ሰራቒ፣ መታለሊ፣ ቀጣፊ፣ ፈላላይ፣ ናይ ፅልኢ ድጉስጉስ። ኣቕሽሽቲ ስለያ ተባሂሎም ተሰጒጎም እዮም። ሃይማኖት ትግራይ ሰጒጎም። 54 ታቦት ናትና ተሰሪቑ ናይ ኤርትራውያን። ኣብ በዓል ዓተኽላይ፣ ኣብ በዓል ዋዕላ ንህቢ፣ ኣብ በዓል ብያራ ዝነበረ፣ ኣብ በዓል ሕረ ዝነበረ፣ እዚ ኩሉ እዚ ተጋሩ ሰሪቖሞ። 54 ታቦት ወያነ ሰሪቑ፣ ተጋሩ ኣቕሽሽቲ ናይ ትግራይ ሰሪቖሞ። ሃይማኖትና ግን ኣይሰርቕን። ስለዚ ብሃይማኖት እውን ኣይንራኸብን ኢና። ብመንስ? ብመሰረቱ ሃይማኖቶም ኩሉ ሻዕ ሰራቒ። ሞባእ ከይተረፉ እዮም ዝሰርቁ፣ ቤተክርስትያን ከይተረፉ እዮም ዝኹሕኩሑ። ኣብ ኤርትራ ቤተክርስትያን ተሰሪቑ ዝብል ሰሚዕኩም ትፈልጡ? ኣብ ትግራይ ኩሉ ግዜ ይስረቕ። ኣብ ትግራይ ኩሉ ግዜ ቤተክርስትያን ቀዲዶም ይሰርቁ። ኣባና ኣይፍለጥን እዩ። ማዕፆ እንኳን የብሉን፣ ማዕፆ የብሉን። ታቦትና ትማሊ ሰሪቖሞ እዮም። በዓል ኦም ሓጀር ዝነበረ ብደገ ወፂኦም፣ ገሊኦም ኣቢዎም፣ ገሊኦም ከዓ ልዒሎሞ ከይዶም። ኣብቲ ውሽጢ ቤተክርስትያን ዝሙት ዝገበሩ ተጋሩ እዮም እዚኦም። ስለዚ ብሃይማኖት ኣይንራኸብን ኢና። ቋንቋ ብመሰረቱ ምስ ትግራይ ዘራኸብ የብልናን። ቋንቋ ፍጹም ኣይንራኸብን ኢና። ንሕና ትግርኛ ንዛረብ፣ እሶም ካሊእ፣ እሶም ልግብጋብ እዮም ዝዛረቡ። ብኸምኡ ከማን ክረኽቡና ኣይክእሉን እዮም። ስለዚ ኩሉ ግዜ ንሕና ክንፈልጦ ዝግባኣና፣ ንሕና ነኽብሮም ኣብ ዓዶም ከለዉ ግን የኽብሩና ኣብ ዓድና ከለና። ኣሕዋት ኢና ግን ኣይበሉና። ኣሕዋት ኣይኮናን ምስ ተጋሩ። ኣይኮናን፣ ኣሕዋት ኣይኮናን። ብባህሊ ናትና ዋላ እንተሪኢኹም ባህሊ ናትና ብፍቕርን ሰላምን ምንባር እዩ ባህልና። ዝተፀገመን ዝተሸገረን ምሕጋዝ እዩ። ዝሞተ ኣባና ውሕጅ እንተምፂዎ መን እዩ ብዘየገድስ ትቐብሮ ኢኻ። ኣብ ትግራይ ኤርትራዊ ሞይቱ ኣይቅበርን እዩ። ኣብ ዓድና ኣይቅበርን እዩ። ትግራዋይ ብሰነድ ካ እዩ ምሳና ዘሎ እዚ። ኣብ ዓድና ኣይንቐብሮን ኢና፣ ኣውፅዎ፣ ነቲ ተቐብረስ ኣውፂኦም ዝጓሓፍዎ ኣሎ። ኣብቲ ናይ ቀይሕ መስቀል ዝሃብኹም ኣብኡ ኮይድኩም ተደለኹም ቅበርዎ፣ ዓድና ኣይትቕብሩን ኢኹም ኤርትራውያን። እዚኦም ከመይ ገይሮም ኣሕዋትና ትብልዎም? ሓመድ ኣዳም ሬሳ ኩሉ ኣስላማይ ይኹን ክርስታናይ ብዘየገድስ፣ ሓመድ ኣዳም ሬሳ ንምቕባር ኩሉ ኣቦናን ኣዴናን ካብ ገዛ እዮም ዝወፁ ብዘየገድስ፣ ብዘየገድስ። ሬሳ ክቡር እዩ ኣባና፣ ኣብኦም ሕሱር እዩ። ሓዎም መይቱ በቲ ተጠዊጎም እዮም ዝኸዱ በቲ። ነቲ ሓመድ ኣዳም ኣየልብሱን እዮም። ከምኡ እዩ ባህሪኦም። ትግራዋላይ እንተለኻ ኣነ ክበካ ክእል እየ ማይክ። በብሓደ ዋላ ኣስማትኩም ክበኩም ክእል እየ ኣነ። እንኳን ንሕና እንዳመፃና ብሊብያ ኣብ ሰሃራ ዝሞተ ሓውና ታሴራ ደሊና ንረክብ። ኣብ ባሕሪ ዝሞተ ታሴራ ሒዝና ነርድእ። ክቡር እዩ ኣባና፣ ዋላ እቲ ሬሳ ክቡር እዩ። ኣብ ከምኦም የለን፣ ወዲ መን ብዘየገድስ ኣይግድሽ የብሉን። ስለዚ ምሳና ዘራኽብ የለን። እንኳን እምነት ዝበሃል የለን ኣብኡ። ንሕና ኣማናት ኢና፣ ፈቃራት ኢና። 100,000፣ 200,000 ዋላ ሃለውካ ንክስቶ ተማልኣ ድኳን እንዳ ክስቶ ሃቦ ኢልካ ገንዘብ ትቦ ካባና። ኣብኦም ከምኡ ዝበሃል የለን። ስለዚ ብመሰረቱ እምነት ዝበሃል የብሎም። ጠላማት ስለ ዝኾኑ ኣይኣምኑን እዮም። ብምንታይ ዳ ኢና ኣሕዋት ኮይና? ብቋንቋ ኣይንራኸብን፣ ብሃይማኖት ኣይንራኸብን፣ ብባህሊ ኣይንራኸብን። ብምንታይ ኢና ኣሕዋት ኮይና? ብሕብሪ ዓይኒ ከዓ ዘይንራኸብ ጠቕላላ። ሕብሪ ዓይኒ ናትና ኤርትራዊ እዩ። ሰንታ ስለምንታይ ምሳና ዘይተሰጎጉ? ትግራዋይ ዶ ምሳና ተሰጒጉ እዩ? ሕብሪ ዓይኒ ኣይንራኸብን ኢና። ስለዚ እዚ ኣጀንዳ ናይ ኣግኣዝያን ዝበሃል ቀሊል ከይመስሎ ኤርትራዊ፣ ዋላ ኣብ ኤርትራ እንኳ እንተለውና ንስድራ ቤትና ደዊልና ከቢድ ጥንቃቐ ንኣሕዋትና ክንገብረሎም ኣለና። ዋላ ኣዋልዶም ኣወዳቶም ከቢድ ጥንቃቐ። ንሳቶም ሒዞሞ ዘለዉ ስትራተጂ ውዲት ኣብ ነንሕድሕድካ ኣሕዋት ተባሂልካ ምውላድ፣ ኣብ ነንሕድሕድካ ምብዛሕ ተባሂሉ፣ እዚ ስትራተጂ ናይ ወያነ እዩ። ወያነ በቲ ተሳዒሩ ኣይድቅስን እዩ፣ ነዳይ፣ ነዳይ ናይ ልቢ ሓልም እዩ። ስለዚ እዞም ኣግኣዝያን እንዳበሉ ዝጉስጉስ ዘለዉ ንሕና ኣሕዋት ኢና፣ ንሕና ኣሕዋት ኢና፣ ቀሊል ከይመስለኩም ሓደ ግንባር እዩ ተላዒሉ ዘሎ። እሱ ከዓ ዓቕምን ባጀትን ኣለዎ። ስለዚ ኣይትደውልን ዶ መን ኢኻ ኣብርሃም ዲኻ ትድውል ዘለኻ ግደፍ። ሕጂ ኣብ ከምዚ ኩሉ ግዜ ንሕና ቀለልቲ ሰባት ኣይኮናን፣ እሳቶም እውን ቀለልቲ ኣይኮኑን። ቀለልቲ ክፍኣት ግብሪ ናቶም፣ ናትና ከዓ ግርህነት ከይሕወሶ ድሕሪ ሕጂ ደው ክንብል ኣለና። እዚ ኣውራጃዊ ምፍልላይ ብትግራይ ዝመጽእ እዩ። ንወዲ ሓማሴን ጻድቕ፣ ንወዲ እኩለ ግዜ ሓጢኣተኛ፣ ንወዲ ሰራየ ጻድቕ፣ ንሓደ ወዲ ሰንሒት ከዓ ሓጢኣተኛ። ከምኡ እንዳገበረ ናይ ትግራይ ስልቲ እዩ። ንሕና ኣይንፈልጦን ኢና ከምኡ። ኤርትራዊ ኤርትራዊ ጥራይ። ዋላ ኣብዚ ዲያስፖራ መፅኡ ምስ ጓል ክስቶ ኣይትዋሰብን ኢኽን፣ ምስ ጓል ክስቶ ኣይትዋሰብን ኢኽን፣ ኣይ ወዲ ዓድናን እዩ። ከምዚ ዝበሃል ኣብ 21 ክፍለ ዘመን ኣሎ ድዩ ኣብ ደገ? የለን። ኣብ ደገ ፀኒሕና ኣይኮነን፣ ብትግራይ ዝመፀ እዩ። ትግራይ ደምፁልና እዮም እዚ። እሳቶም ነንሕድሕድ እዮም። ጓል ኣኽሱም ኣይምርዐን ጓል ሽረ። ነቶም ኣኽሱም ቡዳታት እዮም ዝብልዎም። እቲኦም ከዓ ኣይምርዓዎን እዮም ነተን ሽረ። እታ ጓል መቐለ ከዓ ገለ ተውፃሎም። ጠንቆልቲ እዮም እዚኦም ተባሂላ ከዓ ኣይትምርዖን እያ። ንሕና ግን ከምኡ የለን። ኣብ ምስልምና ክርስትና ከማን ፍልልይ የብሉን። ኣቦታትና ሓሊማን ዛህራን ሒዞም እዮም ኣትዮም። ብኸምዚ ዝመፃና ነዚ ኩሉ ዝዋጋ ዝኸፈልናሉ ዳግማይ ከይምለስ ኤርትራዊ ለይትን ቀትርን ኣብ ምሕላው ደው ክንብል ኣለና። ከም ጉርብትና ንእመነሎም፣ ከም ሕውነት ግን ናትና ዘመድ የብሎምን። ዝኾነ ኣግኣዝያን ኤርትራዊ ዝበሃል የለን። በጀካ ሓደ ክልተ ዘን በዓል ጠበቕ ንብሎም፣ ዋላ ከም በዓል ኣናፊለስ መስኪቶ ንብሎም። ሓደ ክልተ ዕሱባት ኣለዉ። ዓዲል ኪዳ ንቢዝነሰይን ረብሓይ እንዳበሉ ማለት እዩ። ምኽንያቱ እዚ ስለ ዝኾነ እምበር ካልእ ኩሉ እዚ ናይ ትግራይ እዩ። ትግራይ ከዓ ንዓና ንምጥፋእ ለይትን ቀትርን ዝሰርሑ ኣለዉ። ትግራይ ኣግኣዝያን ትግርኛ ዝዛረብ ካልእ ብሄር ከ ሓቲትካዮም ምልሽዎ ኣይምልሽዎን እዮም። ንዖም እንታይ ገብርዎም? መጅሃዲን ገብርዎም። እዚኦም መጅሃዲን እንድዮም እዚኦም ክጠፍኡ ኣለዎም ይብሉኻ። ኣብ ኤሪትራ መጅሃዲን ሃይማኖት የብልና፣ መጅሃዲን ዓሳ የብልና፣ መጅሃዲን ነብሪ የብልና፣ ኣንበሳ የብልና። ንሕና ከምኡ ዝበሃል የለን። እስልምና ብግቡእ ሕጊ ይኸይድ፣ ክርስትና ብግቡእ ሕጊ ይኸይድ። ካብ ሕጊ ዝወፀ ጳጳስ ምእሳር ኣይግድሾ መንግስትና፣ ሽኽ ምእሳር ኣይግድሾ መንግስትና። ንህዝቢ ኤርትራ ክፈላሊ ዝመፀ ሽኽን ጳጳስን ኣይብልን እዩ። ጳጳስ ተኣሲሮም ኢሎም ይነብዑ፣ ሽኽ ተኣሲሮም ኢሎም ድበኹ ሓሰውቲ እዮም። ሽኽን ጳጳስን ካብ ሕጊ ሰተተ ኢሉ ኣብ ጉድጓድ ክኣቱ ኣለዎ። ንፍቕርና ድግንፅል እንድሕር ኮይኑ፣ ንፍቕርና እንድሕር ድዳኽም ኮይኑ ክኣቱ ኣለዎ ጉድጓድ። ብሽኽ ኣይመፀትን ብቐሺ ኣይመፀትን እዛ ሃገር እዚኣ። ብሉፃን ሕሩያን እዮም ተኸፊሎምላ። ስለዚ ኣብ መንጎ ሃይማኖት እውን ኢድና ኣይነእቱ። እስላም ስለ ዝኾንና፣ ክርስትያን ስለ ዝኾንና፣ ሽኽ ስለ ዝኾነ ተኣሲሩ፣ ቀሺ ስለ ዝኾነ ተኣሲሩ፣ እንተበዲሉ ህዝባዊ ግንባር ኣይገድፎን እዩ። ንሕና ካብ 10 ኢድና ክንፍርመሉ ኣለና። ሃይማኖት ምትእትታው ኣየድልየናን እዩ ብዓድና። ደየድሊ ሕግታት ሸሪዓ፣ ደየድሊ ጴንጠቆስጠ ክኣቱ ኣይንደልን፣ ኣይንደልን ኢና። ስለዚ ኣብዚ ኸዓ ንገዛእ ርእሱ ብደገ ድመፅእ ናይ ኣግኣዝያን እዩ። ንዓና ንምጥፋእ ኢሉ ድመፀ እዩ። ብሃብታማት ድምወል እዩ። ስለዚ እዚ እውን ቀንዲ ቀሊል ስለ ዘይኮነ ምስ ኣግኣዝያን ምትእስሳር ኣለዎ። እቲ ኣግኣዝያን ድብል ቃል ብቃሉ ንህዝቢ ኤርትራ ደምሲስካ ጨቋዊት ኣብ መቐለ ናብ ዓድዋ ናብ ኣኽሱም ድፈረየ ኣብ ኣስመራ ምዝርጋሕ ማለት እዩ። ዓርበ ረቡዕ ናይና ደበፂሓትና ድብል ትግራዋይ ወ ምምልካት ደብ ኮይ እንተ ዓርበ ረቡዕስ ንዓና ደበፂሓትና ትኸውን ኢሉ። ምኽንያቱ ሕልሞም እንታይ እዮም ሶም ንኤርትራ ኮንካ ምንባር እዩ። ሕጂ ትግራዋይ ኣትዩ እዋ ኣትዩ ዶ ተቐሪፁ ዶ ኣይተቐረፀን እዚ ቀስ ኢልኩም ረኣይዎ። ኣለኹም ክትሪኦኹም ሕጊ ህዝባዊ ግንባር ኣይተርፍን እዩ። ሕጊ ህዝባዊ ግንባር ተሪር መሪር ከም በርበረ እዩ። ነቲ ሓደ ድኻ ይውፅዕ ንሃብታም ሰማይ ኣይሰቅልን እዩ። ትኽ ድበለ እዩ። ንኤርትራን ህዝባን ዝጠቅም እንተዘይኮይኑ ንህዝብን ኤርትራን ዝጎድእ ኮነሬል ኣይብል፣ ጳጳስ ኣይብል፣ ሽኽ ኣይብል። ሰጥ ማዕረ ከም ስና ኣድጊ ዋጋ ተኸፊልዎም እዩ። 10 ሓደ ኣዲ ሓደ ከዓ ከፊለ። እዚ እቲ ሕጊ ህዝባዊ ግንባር ምቁር እዩ። ዋጋ ዝኸፈልና ኣለኻ ብክብሪ ዋጋ ከዓ ክንሕልዎ ኣለና። ኣግኣዝያን ዝበሃል ግን ኩሉ ግዜ እዚ ንክርስትና ድውክል ኣይኮነ፣ ንምስልምና ዝፀልእ ኣይኮነ፣ ንኩሉ ህዝቢ ኤርትራ ደጥፍእ። ስለዚ ለይትን ቀትርን ደው ክንብል ኣለና። ኣብ መንጎና ብፍላይ ብሃይማኖት ብኣውራጃ ሸይጣን ከይትእትዉ ተጠንቀቁ። ኣነ ዓፅመይ ምስ ናይ ሳልሕ ዑመር ወይ ምስ ሓደ ራህዋ ቀሺ እንተሪኢኹምኒ ደም ቀይሕ ኣለኒ፣ ፃዕዳ ከዓ ዓፅሚ ኣለኒ፣ ተወዲኣ። ኣብ ውሽጠይ ግን ትርግታ ልቢ ኣለኒ፣ ኤርትራዊ ድብል ሕቡን ዝኾነ መንነት ኣለኒ ኣብ ልበይ። እዚኣ ንኩላህና ትብፅሓና፣ ንዓይ ትብፅሓኩም፣ ንዓኹም ትብፅሓኩም፣ ነኩሎ ግዛይ፣ ንሰራያ፣ ንሓማስየን፣ ንሰንሒት፣ ንኩሎም እያ ትብፅሖም እዚኣ። ፀላእቲ ግን ካልእ ገይሩ እዩ ዘረድእ። በዓል ማርቲን ሉተር ሪኢኹሞ ገና ህዝቢ ኤርትራስ ናፅነት ኣይወፀን ኢሉ። ናፅነቱ ይትሕሽ ለማኒ ህዝቡ ከይዱ ሳውዝ ኣፍሪቃ ይድሕኖ። በዓል ማርቲን ሉተር ንዓሳ ንፀለምቲ ንዓሳ ህቦ ንሓርገፅ ህቦ ነይሮም። ኣብ ሰማይ ኮይኖም ንፀለምቲ እዩ ድርብዎም። ሓደ ካብኦም እዩ፣ ካብቶም ኣረምየን እዩ። ማርቲን ሉተር ዘይገበሮ የለን። ንሳውዝ ኣፍሪቃውያን ንሳቶም ፃዓዲ ተባሂሎም ነቶም ፀለምቲ ሓርገፅ እንድሕር መፂስ ቆልዓ ህብዎም። ምሽ ዓሳ ኢኻ ትቦ ገለ መለ ወቆልዓ ግን ክልስዎም ንሳቶም ፀሊም ቆልዓ። ንሕና ፀለምቲ ኣፍሪቃ ኢና፣ ሰብ ኢና፣ ትንፋስ ኣለና። በዓል ማርቲን ሉተር ግን ንፀለምቲ ከፅንቱ ለይትን ቀትርን ከይደቀሱ ድሓድር እዮም። ኣብ እንግሊዝ ተሰዲዱ ከምዚ ከማይ ከምዚ ከማኹም ዝዓቢ ዘሎ ወዲ ሳውዝ ኣፍሪቃ እዩ። እዚኣቶም እዮም ከዓ እቶም ቀንዲ ንፀሊም ፅልእ ዘሎ እምበር ንኤርትራዊ ወይ ናይ ሃገረ ኤርትራ ደንጊፆምሉ ኣይኮኑን። ንፀሊም ንምፅናት እሞ ኣርኣያ ናይ ፀለምቲ ከዓ ኤርትራ ስለ ዝኾነት እያ። በዓል ማርቲን ሉተር እኮ ከምዞም ፀሊም ኣብ ፖስት ዝገበርኩልኩም ኣብ ፖስታ ቲምቢር ገይሮም ንኸምኡ ንፀለምቲ ሸረክ እዮም ዝሕዝዎም ነይሮም። ከም ናይ ዓሳ ገይሮም ሸረክ ሕዝዎም፣ ዓሳ ሓርገፅ ክመፁ ከለካ ንዑ የኸልስዎም። ሓደ ካብኦም ካብቶም እከይ ዝገብር ዝነበረ ኣተዓባቢኡ በጀካ ናይ ፀጋም ናይ ካልእ ሓሲቡ ዘይፈልጥ ሰብ እዩ። ኣብ ልዕሊ ኤርትራ ከዓ ካብ 70ታት ሕጂ ስጋዕ ሕጂ ነዚ ዝፈለጠ ጅግና ያዕቆብ ከዓ ኣብ ልዕሊኡ ትማሊ ሓደ ከቢድ ዝኾነ ነቲ ዲያብሎስ ዝኾነ ሓሶት ዝኾነ ዝመልአ ብሓሶት ከዓ ብማጨለት ገይሩ ሓፂቡ። ድሕሪ ሕጂ ማርቲን ሉተር ሰርሕ መስለኩም ኣብ ልዕሊ ኤርትራ ዝሰምዖ ሰብ ከሎ ኢልኩም ትሓስቡ? የለን። We are ኩላህና ንሕና ኤርትራውያን እንታይ ኢና ንገብር? ንሕና ኩላህና ሓንቲ እያ ትርግታ ልብና፣ ሓንቲ እያ መንፈስና፣ ሓንቲ እያ ርግኣትና፣ ሓንቲ እያ ፅንዓትና። ኩላህና ከዓ ስጋብ መዋእልና ደው ክንብል ኣለና። ብፍላይ ብፍላይ እዚ ኣግኣዝያን ዝበሃል ሰራም ናይ ትግራይ ስትራተጂ ለይትን ቀትርን ደው። በዓል ኤልሳ ጭሩም ኤርትራዊ መንነት ኣለዎን ከይመስለኩም። ኤልሳ ጭሩም ትግራወይቲ በቦኣ በዲኣ ኣብ ኣዲስ ኣበባ ተወሊዳ ዝዓበየት፣ ንኤርትራ ኣይትፈልጣ፣ ንህዝቢ ኤርትራ ኣይትፈልጦ፣ መበቆላ ዓዲ ትግራወይቲ። ኤርትራዊቲ ኮይና ክትሰርሕ ወያነ ዝዓሰባ እያ። ደድሕሪ ኤልሳ ጭሩም ዝኸዱ ኣለዉ። ካልድ ዓብዱ ኣብ ኣስመራ ወልዲ ተወሊዱ ዝዓበየ፣ ህዝቢ ኤርትራ ዝዕበዮ ወዲ ኣኽሱም ትግራዋይ ብን ዝበለ እዩ። እሶም ከማን ደድሕሪኡ ዝኸዱ ኤርትራውያን ኣለኹም። ጌጋ። ዋላ እቶም ዕዕ ዝብሉ ናትና መንነት ተለዎም ዕዕ በሉ ክምለሱ እዮም ከይፈተዉ። እቶም ደይ ናትና ናትና ግን የለን። ሜረን እስጢፋኖስ ኣይ ናይ ኣቦ ኣይ ናይ ኣደ ኤርትራዊ መንነት የብላ። እዚኣ ትግራወይቲ ኣቦ ኣምሓራይ። ኣይ ናትናን እዮም እዚኦም። ብሽምና ግን ይሽቅጡ። ኣባ ሙሴ ኣይ በዲኡ ኣይ በቦ ኤርትራዊ ዝበሃል የለን። ወዲ 3 ዓመት በለስ ክኣሪ ንኣኽሩር ሒዛቶ ዝመፀት እዩ። ኣዲኡ ሒዛቶ ናይ ካቶሊክ ተማሂሩ ድሕሪ ንኣዲስ ኣበባ ከይዱ። ኣዲኡ ኣብ ኣዲስ ኣበባ ተቐብረት እያ። ኣይፈልጣ ኣይጥይቓ ንኤርትራ እዚ። ከም ኤርትራዊ ኮይኑ ግን መንእሰያትና ኣብ ባሕሪ እናተቐብሩ ክቕበሩ ኣለዎም ኢሉ ዘፍቀደ እሱ። ናይ ኤርትራ ከይከዱ ኢሉ ዝኸልአ እሱ። ደድሕሪኦም ግን ትኸይድ ህዝቢ ከይትህሉ ኣይትጋገ። ንዓይ ጽልኡኒ፣ ንዓኹም ጽላእኹም፣ ሃገር ግን ነፍቅር። ንሃገር ሕላፍና ክንወሃብ የብልናን። ሃገር ልዕሊ ማንም ክብርቲ እያ። ሃገር ልዕሊ ማንም ክብርትን ሕፍርትን እያ። ክቡራት ተኸፊሎምላ እዮም። ንምንታይ ኢና ሰላም ክብርቲ ምዃና ንፈልጥ? ክቡራት ኢና ንኸፊልናላ ንሰላም ንሕና። ኣቦታትና ክዳን ኣይቀየሩን ስጋ ዓጂ፣ ኣዴታትና ስጋ ዓጂ ዓይነን ነው ዓዊሩ ነብዓ ኣለዋ። ስለዚ ነዚ ኤርትራዊ መምሃሪ ተጠቒምና ለይትን ቀትርን እንታይ ክንከውን ኣለና? እስራኤል ዘይኮናስ ሰለስተ ዕፅፊ ናይ እስራኤል ክንከውን ኣለና። ሰለስተ ዕፅፊ። እስራኤል ኣብ ዓንከር ጸሊም እያ ትነብር። ኩሉ ግዜ ግን ከመይ ትገብሮም? ብሓይሎም ብስምረቶም እዮም። ካብ ምስጢር ሃገር ዝህብ እስራኤላዊ ብክሳዱ ክሕረድ ሕሽ። ምስጢር ዓዱ ሕሊፉ ይሂብኒ እስራኤላዊ። ፍቕሪ ዓዱ ፍሉይ እዩ። ምክንያቱ 1 ሚልዮን ኣብ መዓልቲ ዝተቐንጸሉ እስራኤላውያን እዮም። ጀርመን ሪኢኹሞ እንታይ ገይሮም? ምስ ጀርመን ከመይ እንዳበሉ እንዳበሉ እዮም ዝነብሩ ስጋ ሕጂ። ስለዚ ሕጂ ኸ ኣብ ትግራዋይ ዘለና ትማሊ ትማሊ እንኳን ሓመድ ኣዳም ዘይለበሱ ኣቦታትና ኣለዎም። ዕሖኦም ክወስዱ ወሲዶሞም፣ ዕሖኦም ኣጥሪወን ኣለዉ፣ ገንዘቦም ወሲዶሞ። ንሳቶም ሓመድ ኣዳም ከይለበሱ ራውያ ድበልዕዎም ኣቦታት ኣለውና። መእተዊኦም ዘይተፈልጡ ኣሕዋት ኣለውና። ምስ እንስስኦም ጠፊኦም ስጋብ ሕጂ ራውያ ድበሊዕዎም ዝብኢ በሊዕዎም ዘይተፈልጡ ኣቦታት ኣለውና፣ ኣሕዋት ኣለውና። እዚኦም ተጋሩ ዝገብርዎም ዕሖኦም ኣብኡ ኣሎ። ጓሶቶም ቀቲሎሞም ዝኸዱ ኣለውና። ኣብ ሸራሮ ኣብ ባድመ ኮይኖም ደፍሪዎ ንሓለዋን ትግራዋይ ላም ዝበሃል ኣይፈልጥን፣ ጤል ኣይፈልጥን እዩ። ብጀካ ቆሎቆሊኻ ኣብ ድሕሪ ገዛ ምፅሕፃሕ እንታይ ኣለዎ ትግራዋይ? ካበይ ኣምፂኦም እዞም ኩለን ኣጥሪሞ? ናትና እየን፣ ገንዘብና እየን። ኣቦታትና ጥዑም ዝበሃል ከይፈለጡ እዮም ከይዶም። ከበሳ ዱር ከሎ ነዚ ኩሉ ባድመን ከባቢኣን ነዚ ኩሉ ናይ ኣድያቦ ኣቦታትና እዮም ኣይጣይሶሞ። ድኻ 200 ላም ኣለዎ ኤርትራዊ፣ ድኻ 300 በጊዕ ኣለዎ። ሲኦም እዮም ኣቦታትና። ወያነ ግን በዚኦም እዮም ቅድም ምጥፋእ ጀሚሮም። ወያነ ግን ተጋሩ ግን ቅድም ነዚኦም እዮም ምፅናት ጀሚሮም። ነዚ እንድሕር ዘይትዝክር ኮንካ ኤርትራዊ ብላሽ። ንምንታይ ደኣ እሞ ተሰዊኦም ኣሕዋትና? ትጋዕ ትጋዕ ትማሊ እኮ ኢና ከፊልና። ስጋ ሕጂ እኮ ኢና ንኸፍል ዘለና። ምስ ትግራዋይ ኣንጭዋን ድሙን ንዘላእለም ኣብ ዓዶም ኣብ ዓድና ተወዲያ። ምውሳብ ምስ ትግራዋይ ናይ ውልቅኻ እዩ፣ ድሌትካ ግበር፣ ግን ብሃገር ምቁማር የለን። ካብኡ ምውሳብ ከዓ ምጥንቃቕ ኣገዳሲ እዩ። ንህቢ ምስ ሃመማ ምውሳብ ቁፀርዎ። ስለዚ ንታሪኽና ክብልሉ ንጅግንነትና ክብልሉ ለይትን ቀትሪ እንዳሓድሩ ዋጋ ዝኸፈልናሉ ጥንቃቐ ከድልየና እዩ። ጥንቃቐ፣ ጥንቃቐ፣ ጥንቃቐ። ብሰንኮም ዓድና ገዲፍና ዓድና እናፈተና፣ ብሰንኮም ሰማእታት ጠሊምና መፂና። ኣብ ልዕሌና ዝተኣወጀ ምፃር ስኢናዮ። እቶም ዝፀርዎ ግን ንዕኦም ንክብሮም ክንዕቅብ ኣለና። ስለዚ ክብራን ተኸባቢራን ምንባር እዩ። ምንባር እንድሕር ኮይኑ ከዓ ናይ ሕሉፍ ታሪኽካ ዓቂብካ ኢኻ ትነብር። ምርሳዕ ዝበሃል የለን። ዓሻ እዩ ዝርስዕ፣ ዝሃረመ እዩ ዝርስዕ፣ ዝተሃርመ ይርስዕን እዩ። ተቐቲልና፣ ተቐንፂልና፣ ተዘሚትና ብትግራይ ክንርስዖ የብልናን ዝብል ሓንጎልና። ከም ታሪኽ ሓዝዎ። እንኳን ንሕና ኣምሓሩ ይርስዕዎን እዮም። ዝገርመኩም ንሕና ሲ ካብ ሱዳናውያን ሲ ካብ ኦሮሞን ኣምሓራን ሲ ሱዳናውያን እዮም ኣሕዋትና ኢሉ ይዛረብ ናይቲ ቀዳማይ ሚኒስተር ናይ ሪፓብሊክ ትግራይ። ናይ ሪፓብሊክ ትግራይ ሱዳናውያን እዮም። ኣብ ኣኽሱም ንዓድ ወዲ ኣኽሱም ኣስላማይ መስጊድ ዘይተፈቐደሉስ ካብ ኣኽሱም ካብ ሱዳን ሲ ሓወልቲ ናይ ሱዳን ተሰሪሑ ኣብ ትግራይ። ናይ ዑመር ኣልበሽር ናይ ሙኽታር ኣበይ ተሰሪሑ? ኣብ ትግራይ መስጊድ እባ እዚ ሓወልቲ ተሰሪሑ። ትግራዋይ ብኸምኡ እዩ ዝነብር። ሃይማኖት የብሉ፣ ዓልየት የብሉ፣ እሱ ብዝጠዓሞ ጥራይ ዝነብር ትግራዋይ። ኣምሓሩን እዚኦም መፅነትና እዮም ኣይናትናን እዮም ኣሕዋት ኢሎም። ከመይ ጌርካ ነዚኦም እንታይ ኢኻ ክትብሎም ትኽእል? ኢትዮጵያ ውስጥ ንኢትዮጵያዊ ሓዊ ይኮንና ኢና እዮም ዝብሉ። ኣብ መዓልቲ 700 ኦሮሞ ኣይተቐትሉን ድዮም ብትግራዊ? ከም ተመን ኣይተቐትሉን ድዮም? ከም ጤል ኣይተሓርዱን ድዮም ክሳዶም? ሕጂ እዚ ዝብል ዘሎ ሓደ ካብኦም እኮ እዩ። ኣብ ኣኽሱም መስጊድ ኣይስራሕን ኢሉ፣ ኣብ ኢትዮጵያ ግን ገይ ክምርዖ ዘፍቀደ እዩ። ካብቶም ዝፈሮም እዩ እዚ ደብረፅዮን። ገይ መርዓ ዝፈቐዱ ኣብ ኢትዮጵያ እዮም እሶም። ህዝቢ ኣምሓራን ኦሮሞን ብጫት ክለምስ ጫት ፍቑድ ኢሎም ዝኣወጁ እዮም። ንኩሉ መንእሰይ ፅርግያ ፅርግያ ከይድ ኣሎ፣ ጫት እናበልዐ፣ ቆፅሊ እናበልዐ ከም ጤል። ኣንጻር ህዝቢ ኢትዮጵያ ዝተቓለሰ ህዝቢ ትግራይ፣ ኣንጻር ህዝቢ ኢትዮጵያ ዝተቓለሰ ነዚ ህዝቢ ኢትዮጵያ ኦሮሞን ኣምሓራን ህዝቢ ትግራይ። ኣርማጭሆ ጸገዴ፣ ቃፍታ ዓዲ ገሹ፣ ክይዱ ስጋዕ ሑመራ ራውያን፣ ክይዱ ስጋዕ ማይ ካድራ፣ እዚ ናይ ኣምሓሩ መሬት ዘሚቱ ተጋሩ ሒዞሞ ዘለዉ እዮም። ምዕራብ ትግራይ ኢሉ እውጆ ንዑ። ኣብ 1991 ዝከረኒ ዋላ ቆልዓ ኹን ቃፍታ ንትግራይ ሓፍታ ኢሉ ትግራዋይ ጭርሖ ገይሩ። ብኣበይ ኣቢላ እንተከዘ ሰጊራታ ኢሎም እቶም ሓያላት። ነቶም ከምኡ ዝበሉ ግን ኣንጥራ ኣንጥራ ኣቢልዎም እዩ። ኣፅኒትዎም እዩ። እዚ እቲ ስርዓት ትግራይ ይበሃል። ንኣሕዋቱ ድቐትል ንዓና ከመይ ገይሩ የፍቅረና? ንኢትዮጵያውያን ኣሕዋቱ ኣሕዋትናን እዮም ዝብሉስ ከመይ ገይሩ ንኤርትራውያን ኣሕዋትና ይብሉና እዚኦም? ኣሕዋትና ክኾኑ ይክእሉን እዮም። ከምኡ ባህሪ ኸ የብልናን ንሕና። ንሕና ዘይነብ ኤርትራዊት ኣደይ ንስለ ኢላ መስዋእቲ ከፊላ ከምኡ እየ ዝፈልጥ ኣነ። ኣምሓራን ኦሮሞን ግን ኣሕዋትናን እዮም፣ ሱዳን ኣሕዋናት። ከመይ ገይሮም ሱዳናውያን ኣሕዋቶም? እንኳን ነቲ ዝተቃለሰ መስጊድ መስርሒ ከሊኦም ኣለዉ ኣብ ትግራይ። ንሱ ድሓዞ ብኬር ኣይንሰትን ኢና ብሉ። ከመይ ገይሮም ሱዳናውያን ኣሕዋት? እታ ቀንዲ ስትራተጂ ግን በዘን ዝብለኩም ዘለኹ ናይ ሑመራ በኣ ምዕራብ ትግራይ ኢሎም ምስ ሱዳን ነታ መሬት ሸይጦማ ዘለዉ ናይ ኣምሓራ በኣ ናትና እዮም ኢሎም ምስ ሱዳናውያን መፋቀሪ ክገብሩ እምበር ንሱዳናዊ ትግራዊ ኣየፍቅር፣ ንኤርትራዊ ኣየፍቅር። ከመይ ገይሩ ንሓዊ የፍቀረ ንጓና ክፍቅር ኢልኩም ትሓስቡ? ኣይሕሰብን እዩ። ኣብ መዓልቲ 700 ይቐትሉ ነይሮም ሲ፣ ሕጂ ተሰጒጉና ኢለ፣ ሰጒጎምና ኢሎም ሲ የቑረምርሙ። ንሕና ኸ ኣብ መዓልቲ ክንደይ ኢና ተሰጒጉና ደኣ ንሕና ኸ? 90,000 ህዝብና እኮ ከይሸይን ከይበልዕ ንብረቱን ገለን እኳ ብጓሓፍ፣ ጎምናይ ጓሓፍ እኮ እዮም ጉሒፎሞ። ብፈንጂ ዘለዎም እኮ እዮም ሰጒጎምና። ይርስዖ ድዩ እዚ ኤርትራዊ? ኣይርስዖን እዩ ነዚ። ኣግማሎም፣ እንስስኦም ኣብኡ ሕዲጎም ጥራይ እዮም ሰደድዎም ኣለዉ። 700 ከብቲ ኣግማል ዝነበሩ ኣነ ዝፈልጦ ኣሎ። 700 ከብቲ ልዕሊ ዋጋ ሓንቲ ከብቲ ክፈል ኢሎሞ። ምን ዓምራ እዩ ገዲፉሎም መፂኡ። 700 ገመል ገዲፉሎም መፂኡ ንዕኦም። ገሊኦም ከዓ ዝተረሸኑ ኣለዉ። ስለዚ ነዚ ዝገበረ ኣረሜን ጎረቤት ንሕና ኩሉ ግዜ ኣብ ዓዶም ይኹኑ፣ ኣብ ዓዶም ኣይንኸዶምን ኢና። ዝምድናን መውስቦን ምስዚኦም ግን ንትረፍ። ብዕድሜና ኣይንፃወት፣ ብግዜና ኣይንፃወት፣ ብህይወትና ከዓ ኣይንፃወት። እዚ ኣግኣዝያን ዝበሃል ከዓ ኩሉ ግዜ ንሸሞንተ ብሄር ኤርትራ ኣብ ባሕሪ እቲኻ ነታ ሓንቲ ትግርኛ ከዓ ኣሕዋት ኢና ምባል ዝጣብቆ ኣይኮነን። እዚ እውን ምወላ ናይ ኣሜሪካ፣ ናይ እስራኤል፣ ናይ ትግራይ ስለ ዘለዎ ቀሊል ነገር ጌርኩም ከይትወስድዎ። ስለዚ ንሕና ኤርትራውያን ኢና። ብሃይማኖት ብኣውራጃ ዝበሃል ከዓ ከይተልዕሉ። ኣውራጃ ማሕበር ክተርፍ ኣለዎ ዝብል ኣነ ሓቀይ እየ። ኣውራጃ ማሕበር ብኦም ዝተኣታተወ እዩ። ኣነ እንተመይተ ኤርትራዊ ኣብዚ ሬሳ ኣይሓድርኒ። ኣይሓድር ኣይውዕልኒ ከማን ኣየርፍድኒ። ባህሊ ኣለኒ። ወላ እቲ ዳውን ዳውን ዝብል ንዓይ ኣልዩ ዝወስደኒ። ገንዘብ ከፊሉ ወስደኒ፣ ገንዘብ ከፊሉ የስዳእኒ። ሓወይ እንዲ። ስለዚ እዚ ኣለና። ሕጂ እቲ ኣውራጃ ምትሕማር ግን በቲ ላዕሊ ገበር እንታይ ገብርዎ? እዚ ናይ ሓዘን ዶ፣ እዚ ናይ ገለ ምልክት፣ እዚ ናይ ገለ ተባሂልካ 500 600 ገባር ኣውራጃ ማሕበር ተባሂልካ ሆ ትብል ዓዲ ዓዲ ትኸይድ። እዚ ጠንቂ ዘለዎ ናይዚ ናይ ምወላ ወያነ። እቲ ምስኪን ህዝቢ ስዕስዕ እዩ ዝኸይድ። ምስኪን ኣደ ተቆኒና ጥራሕ እያ ትኸይድ። ኣብ ውሽጢ ዘሎ ነንሕድሕድና ናዕቢ ግን ኣነ እንድሕር ኣኮሎ ግዛይ ወይ ሰራይ ሓማሴን እንተዘይኮንኩ ክኣቱ ይፍቀደንን እዩ። ካብዚ ድኸፍእ ኣሎ ድዩ? ኣስላማይ ኮይነ ምስጋድ እንድሕር ድኽልኣኒ ኮይኑ ኣብ ኣኽሱም ኣነ ኤርትራዊ ኮይነ እንድሕር ኣብቲ ማሕበር ምእታው ድኽልኣኒ ካብኡ ፈሊኹም ኣይትረኣይዎ። ጠንቂ መበገሲ እዩ። ብፍላይ ኣዴታት ደጊመ ደጋጊመ ኣውራጃዊ ማሕበር ኣደ ተዛሪባ ተሰሚዓ መጒታ ትረትዕ። ኣውራጃዊ ማሕበር ምትእትታው ናይ ማሕበር ለማኖ ትግራይ እዩ። እቲ ስነ ሓሳብ ኣብ ነንሕድሕድና ክንታፋንን ነንሕድሕድና ክንፃላእ ዝገበርዎ እቶም ንዓኹም ዝመርሑኹን ብወያነ ምወሉ፣ እቶም ንዓኹም ዝውድቡኹን ብወያነ ምወሉ። እቲ ገንዘብ ድዋፃ 10 ቅርሺ ንወርሒ ኣብ ኣካውንት ብሰለስተ ሰብ ሰብ ሸም ሸቂጦም ይበልዕሉ። ቆልዓ ሰበይቲ ኣይሰትያን እየን፣ እቶም ደቂ ተባዕትዮ ሰትዮም ክጭፍሩ ይውዕሉ። እዚ ካብ መበገሲኡ ኣብ ነንሕድሕድና ምትፍናን። ነዚ ከዓ ኤርትራውያን ኣብ 21 ክፍለ ዘመን ኣይንደልዮ፣ ኣብ 12 ክፍለ ዘመን ኣይነበረናን፣ ኣብ ራብዓይ ክፍለ ዘመን ከማን ኣይነበረን። እዚ ኣይነበረን፣ ኣይነበረን። ሕጂ ንምንታይ መፅእ ኣብ ዲያስፖራ? እዚ ናይ ወያነ ስትራተጂ። እቶም ኣብኡ ዘለዉ ዝመርሑ እዚ ደይ መደይ ኢልካ ነንሕድሕድና ንምትፍናን ዝተፈጥረ እዩ። ስለዚ ኤርትራዊ ነዚ ክበልሓሉ ኣለዎ። ብፍላይ ኣዴታት ኤርትራ ኣይተዓሽዋ፣ ተቆኒንካ ኣብ ኣውራጃዊ ማሕበር ኣይስዕሳዕን። ኣብ ኣውራጃዊ ዓዳዊ ማሕበር ኣይስዕሳዕን። ኣይትጋገ። ጣይታ ኣይተውፅኣ፣ ገለ ኣይትግበራ። ሓቂ እንተለክን ንስኻትክን ምስ ህዝብኽን ፍቕሪ ግበራ። እቲ 10 ቅርሺ ንወርሒ ተውፅኦ፣ 10 ቅርሺ ሞባእ ኢልክን ንፅድቂ ሃቦ። እቲ 10 ቅርሺ ተውፅኦ ንፅድቂ ሃቦ። ሕሙማት፣ ፅጉማት፣ ስንኩላን ኣለዉ። ስለዚ እዚ ክንገብር ኣለና። ተን ኣውራጃውን ዓዳውን ምትእትታው ዘለዎ ደው በል። ንዓና የድልየና እዩ። ሕድሕድ ንከባበር፣ ሕድሕድ ንፋቐር። ብሃይማኖት ዘይተፈላለና ብኣውራጃ ንፈላለ። ስለዚ እዚ ክኸውን ኣለዎ እናበልኩ እናተለበኹ ናይ ሎም ምሸት ኣርእስትና በዚ ክዛዝም እየ። ጽን ኢልኩም ዝሰማዕኩምኒ ኣዝየ የኽብረኩም። ክብርን ሞገስን ከዓ ነቶም ንስለይ ንስለይኹም መስዋእቲ ካብ ህይወቶም ሃገረይን ህዝበይን ኢሎም ዝሓለፉ ጀጋኑ ሰማእታትና ይኹን። ስለዚ ኩሉ ሻዕ እንብሎ መን ኢኻ ትድውል ዘለኻ? ዘይትገድፈና ኣብርሃም እንታይ ገይረካ? ስንኩላትና ምንኣስ ሰማእታትና ኢና ንብል። ዓይኒ ዝነበሮም ዓይኒ ዘይብሎም፣ እዝኒ ዝነበሮም እዝኒ ዘይብሎም፣ ኢድን እግርን ዝነበሮም ዘይብሎም እኮ እዮም እዚኦም። ንስለይ ንስለኹም ንዖም ከዓ ምንኣሶም እዮም። እታ ህይወት ጥራሕ እያ ዘላ። ክበልዑ ድእውዩ፣ ክሰትዩ ድእውዩ። ነዚኦም ከዓ ኩሉ ግዜ ምንኣስ ሰማእታትና ስለ ዝኾኑ ነዚኦም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሰሰናዩ ልዋም ለይቲ ሙዚቃ ኣይከጋብዘኩም እየን። የቐኒየለይ። ኣብ ናይ ፅባሕ ወይ ድሕሪ ፅባሕ ፕሮግራምና የራኽበና። ሰሰናዩ እናበልኩ በዚኣ ክፋነወኩም እየ። ወትሩ ዓወት ንሓፋሽ።